ሃሌሉያ። እቲ ቃል ከምዚ እዩ ዝብል። ሃሌሉያ። ብሽም የሱስ ከንብቦ እየ። እቲ ናብ ደንበ ኣባጊዕ ብኣፍ ደገ ዘይኣቱ፣ ብኻልእ ወገን ዝሓኩር፣ ንሱ ሰራቕን ጉሒላን ከም ዝኾነ ብሓቂ፣ ብሓቂ እብለኩም ኣለኹ። እቲ ብኣፍ ደገ ዝኣቱ ግና፣ ንሱ ጓሳ ኣባጊዕ እዩ። ንዕኡ እቲ ሓላዊ ደገ ይኸፍተሉ፣ እተን ኣባጊዕ እውን ቃሉ ይሰምዓ። ነተን ኣባጊዑ ከኣ በብስመን ጸዊዑ የውፍረን። ነተን ኣባጊዕ ምስ ኣውፈረን ድማ ቀቅድሚኤን ይኸይድ። እተን ኣባጊዕ እውን ድምጹ የለልያ እየን እሞ ይስዕባኦ። ድምጺ ካልእ ዘይፈልጣ ስለ ዝኾና፣ ንኻልእ ካብኡ ይጋልባ እምበር ኣይስዕብኦን እየን። ሃሌሉያ። ሃሌሉያ። ንስኻ ተቆጻጸሮ፣ ቃልካ ይሰልጥን፣ ስምካ ብሩኽ ይኹን፣ ብወድኻ ብየሱስ ስም፣ ኣሜን። እግዚኣብሔር ይባርክኩም። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ኣምላኽ መስገን፣ ዳርጋ ነዚ ሎማዓንቲ ክጽለ ዝጸንሐን ክዝመር ዝጸንሐን ኮንፊርሜሽን ይመስለኒ። ሓቀይ ንዓይ ኮንፊርም ገይርለይ ኣሎ። እግዚኣብሔር ይመስገን። እቲ ኣብ ልበይ ዝመጸኒ ቃልሲ ንሎማዓንቲ ዝኸውን ቃል ምዃኑ ክብሪ ንኣምላኽ ይኹን። ምኽንያቱ ሕጂ ፐኒና ክንሰምዕ ጸኒሕና፣ ሃና ክንሰምዕ ጸኒሕና፣ ሓቀይ ዶ? ዋላ ኣብ ጸሎት እውን ከምኡ እዩ ነይሩ። እግዚኣብሔር ኣምላኽ ዝተመስገነ ይኹን። እዛ ናይ ሎማዓንቲ ዘንበብናያ፣ ኣጋጣሚ ኮይኑ እግዚኣብሔር ይመስገን ምእንቲ ክንጽረልና ብዛዕባ እቲ ጓሳ ኣይኮንኩን ክዛረብ፣ እግዚኣብሔር ይመስገን። ምኽንያቱ ብዛዕባ እቲ ጓሳ ሓውና ሙሴ፣ ኣገልጋሊ ሓውና ሙሴ ኪዳነ ፈሊጥኩሞ ኣለኹም ምሽ? ብዛዕባኡ ጽቡቕ ገይሩ ተኸታታሊ ዝኾነ ይምህረና ስለ ዘሎ ኣምላኽ ይመስገን። በዚ ወገን እዚ፣ በዚ ግዜ እዚ እውን ከተባብዓኩም እደሊ። ኣብ ዩቲዩብ ኣለኩም፣ ዘይተኸታተልኩሞ እንድሕር ኣለኹም ኮንኩም ሙሴ ኢልኩም ረኣይዎ። ብዛዕባ እቲ ጓሳን ጉስነቱን ዝምልከት ጽቡቕ ገይሩ ምሂርና ኣሎ። ሎሚ ግን ብዛዕባ እቶም ኣባጊዕ ኢና ክንዛረብ። ኣምላኽ ይመስገን። ሃሌሉያ። ካብ ኩሉ ድማ እቶም ኣባጊዕ ድምጹን ኢና ክንዘራረብ ማለት እዩ። እግዚኣብሔር ይመስገን። ስም ኣምላኽ ብሩኽ ይኹን። እዚ እዩ ናባይ መጺኡ እቲ ቃል ማለት እዩ። ኣብዚኣ ንሪኣ ዘለና ዮሃንስ 10 ካብ 1 ክሳብ 5 እንዲና ነንብባ ጸኒሕና። ሕጂ ኣብኣ የሱስ ክርስቶስ ብዛዕባ እተን ኣባጊዕ ክዛረብ ከሎ ንርኢ ማለት እዩ። ብዛዕባ እቶም ጓሓሉ ክዛረብ ከሎ ንርኢ። ግን ቅድሚኣ ዘላ ምዕራፍ እንተ ደኣ ርኢ ኣቢልናያ እንታይ እያ ትብል? ሓደ ብዕውሩ ዝተወልደ የሱስ ክርስቶስ ከኣ ኣዒንቱ ዝኸፈተሉ ሰብኣይ ኣሎ ምሽ? የዒንቱ ምስ ከፈተሉ እቶም ፈሪሳውያን እንታይ ኢሎሞ ሽዑ? ክሓትዎ፣ ከዋጥርዎ ምስ ጀመሩ፣ ንሱ ኸኣ እንታይ ኢልዎም? ሓጢኣት ዝገብር ሰብ፣ ፍቓድ ኣምላኽ ከኣ ዘይፈልጥ ሰብሲ ከምዚ ክገብር ኣይክእልን እዩ ኢልዎም ማለት እዩ። ሽዑ ግን ንስኻ ደኣ ካብ ቀደምካ እውን ብሓጢኣት ዝተወለድካ ሰብ ኢኻ ኢሎም ሰጒጎሞ ካብኡ ኣውፂኦሞ። ሽዑ የሱስ ክርስቶስ ካልኣይ ግዜ ረኺብዎ ነቲ ሰብ። ብወዲ ኣምላኽ ዶ ትኣምን ኢኻ ኢልዎ። ብኡ ክኣምንሲ እሱ መን እዩ ኢሉ ሓቲትዎ ሽዑ። ሕጂ እንታይ የነጽረልና ኣሎ መሲልኩም? እታ ኣብታ ቅድሚኣ ዘላ ምዕራፍ፣ እቲ ናይ ፈሪሳውያን ባህሪ እንታይ እዩ መሲልኩም? ኣብዚ ሲ እቲ ሰብ ዓይኑ ስለ ዝተኸፍተስ ኣይተሓጎሱን። ተሓጒሶም ዝብል ነገርስ ኣይንርእን ኢና ዘለና። ንሳቶም እዮም ግን ካህናት፣ ንሳቶም እዮም ግን ጓሶት ክኾኑ ዝግብኦም ማለት እዩ። ነቲ ጉስነት ክኣልይዎ፣ ናብ ኣምላኽ ከምጽዎ፣ ከማልድሉ፣ ሓቀይ ካህናት እንድዮም። ከማልድሉ፣ ስሊኡ ክጽልዩ፣ ሓሰብ ክሓዊ፣ ሰብ ክጥዒ፣ ወለል ዝበለ እግሪ ክተርር፣ ክጸንዕ፣ ሓቀይ ሓይሊ ዝደኸመ ሓይሊ ክረክብ፣ እሱ እንድዩ ናይ ካህን ስራሕ። ብዛዕባ ሓጢኣቶም ንስሓ ኣብ ቅድሚ እግዚኣብሔር ምቕራብ ገለመለ፣ እሱ እዩ እቲ ናይ ካህን ስራሕ መስለኒ፣ ሓቀይ ተዘየጉዲለሉ፣ እ? እግዚኣብሔር ይመስገን። እዚኦም ሰባት እዚኦም ግን ብኣንጻሩ ክኾኑ ከለዉ ንርኢ ማለት እዩ። እቲ ኣምላኽ ዝደልዮ ነገርን እቲ ንሶም ዝገብርዎ ዘለውን በበይኑ ኮይኑ። ስለዚ የሱስ ክርስቶስ ክዛረብ ጀሚሩ ብዛዕባ እዚ ነገር እዚ። እንታይ ይብል ኣሎ? በኣር ጓሓላሉ ኣለዉ፣ ኣስተውዕሉ ይብል ኣሎ። ጓሓላሉ ኣለዉ። ብምንታይ ዝኣትዉ? ብሕጓ ዝኣትዉ ወይ ከዓ ሓኹሩ ዝፍትኑ። እንታይ ደኣ በቲ ማዕጾ፣ በቲ ደገ ዘይኣትዉ። ትኽ ኢሎም ከምቲ ቅኑዕ፣ ከምቲ ሓቀኛ ሰብ ፊት ንፊት ዘይመጹ። እንታይ ደኣ ብሕቡእ ዝኣትዉስ ኣለዉ ኢሉ። ሕጂ ብዛዕባኦም ኣይኮነን ንሱ ሕጂ ማራ ተገዲሱ ዝዛረብ ዘሎ። ብዛዕባ መን እዩ? ብዛዕባ እተን ኣባጊዕ ግን ኣጸቢቑ ግዲ ኮይንዎሲ ይዛረብ ኣሎ ማለት እዩ። የሕሚምዎ የሱስ ክርስቶስ ይዛረብ ኣሎ። ስለዚ እተን ኣባጊዕ ሕጂ ከምዚ ኣብቲ ከምዚ ንሪኦ ዘለና፣ ኣባጊዕ ኢሉ ንዓና ወይ ከዓ ንደቂ ሰባት ከም ዝመሰለና ይርዳእካ። ብኸመይ መሲልኩም? ኣብ ሉቃስ 15:4 እንታይ ኢሉ ኣሎ? ድሕሪኹም ኾንኩም፣ መን እዩ ካባኻትኩም ከ ሓንቲ በጊዕ ጠፊኣቶሲ፣ እተን 99 ገዲፉ ነቲ ሓንቲ ክደሊ ዘይከይድ ኢሉ ብዛዕባ ሰብ ክዛረብ ከሎ ንርኢ። ከምኡ እውን ኣብ ማቴዎስ 9:36 ከኣ እንታይ ኢሉ ኣሎ መሲልኩም? ነቲ ህዝቢ ምስ ረኣዮሲ፣ ሓላዊ ዘይብለን ኣባጊዕ ከም ምዃነን ርእዩ፣ ርእዩሲ እንታይ ገበረለን? ከምኡ ኮይነን ተራእየንኦስ ደንገጸለን ይብል። ስለዚ እዚ ኣባጊዕ ምባሉሲ ከምቲ ናይ ዓድና ኣዘራርባ ንዕሽነት ወይ ንጸርፊ ዘይኮነስ እንታይ ዳ እዩ? ናይ ድንጋጸ ነገር እዩ ዝዛረብ ዘሎ። ብዛዕባአን ደንጊጹስ ናይ ምሕረት ነገር እዩ። ብምሕረት ተመርኪሱ እዩ ዝዛረብ ዘሎ ማለት እዩ። ንዐአንሲ ብዙሕ ነገር ዘድልየን ኣሎ ንኣባጊዕ። ጽቡቅ ጌርና ክንርኢ ኢና፣ እግዚኣብሔር ይመስገን። ኣብ ኢሳያስ 53:6 እውን ከምኡ ኢሉ ኣሎ። ማለት ብዘይ ኣምላኽ ወይ ብዘይ የሱስ እንድሕር ኮንካ እንታይ ኢኻ ትኸውን? ኩላትና ከም ኣባጊዕ ተባረርና ይብል። ተባረርና። ነፍሲ ወከፍ ነናብ መገዱ ዘንበለ። እንታይ ኮይኑ? ጽቡቅ ኮይኑ ዝተራእዮ ዝመሰሎ ገለስ ከምኡ ክገብር ጀሚሩ። ምኽንያቱ ንኣምላኽ ዘቋጽር ስለ ዘየለ። እንድሕር ጋይድ ዝገብረካ ወይ ዘርእየካ ዘየለ ኣሸጋሪ እዩ። እግዚኣብሔር ከኣ ኣበሳ ኩላትና ኣብኡ ኣውደቆ ጽሑፍ እዩ። ስለዚ ናይ ምዝንባል፣ እዘን ኣባጊዕ እዚአን ኣብ ላዕሊ ዝረኣናየንሲ ናይ ምዝንባል ተኽእሎ ኣለወን። እንድሕር ተዳ እግዚኣብሔር ምስአን ዘየለ ኮይኑ ወይ ከኣ ንእግዚኣብሔር እንተዘይጠሚተን። ሕጂ ኣምላኽ ይመስገን ኣብዚ እቲ ናይ የሱስ ክርስቶስ ኣባጊዕ ክብል ከሎ ነተን ኣባጊዕ ሕጂ ድሕር ኢልና ምልስ ኢልና ክንጥምት፣ ባህ ኮይኑ ኢሉኒ። ከምቲ ዝበልክዎ ከምዚ ክፍኣት ገለመለ ዘለወን ኣይኮናን ኣባጊዕ። ምሽ ዶ? ክፍኣት የብለንን መብዛሕትኡ እዋን። ከምዚ ብዓድና እውን ሓደ ሓደ ግዜ እንታይ ደኣ ከም በጊዕ ሕውስ ኢልና ሰላም ባበል ድብሉኻ፣ ሕጂ በጊዕ ስቕ ኢሉ ዝሕወስ ገለ ክኸውን ይኽእል እዩ። ናብ ዕሽነት ዘበለ እውን፣ ዓይነት ኣገላልጻ ክህልዎም ይኽእል እዩ ንበጊዕ። ግን በጊዕ ግን ተጠቃዒ እዩ። ተጠቃዒ እዩ ኩሉ ግዜ። ስለዚ፣ ታሽሙ የብሉን። ዝከላኸለሉ ወይ ከዓ ታሽሙ ዝገብሩሉስ የብሉን። ኣብ ቃልዕ ክኸውን ይኽእል እዩ ንዝኾነ ነገር። ኣብ ጓስኦም ወይ ከዓ ኣብቲ ዝጓስዮም ዘሎ ድማ ኣባጊዕ ሙሉእ ብሙሉእ ጽግዕተኛታት እዮም። ሙሉእ ብሙሉእ ጽግዕተኛታት እዮም። ንሕና ብዘይ ኣምላኽ እንታይ ንኸውን? ንሕና ብዘይ ኣምላኽ እንታይ ንኸውን? ወዲ ሰብ ብዘይ ምሕረት ኣምላኽ እንታይ ይኸውን? ወዲ ሰብሲ ኣብ ኢሳያስ ምሽ ከምኡ ኢሉ ኣሎ፣ ሰዓር እንድዩ ኢሉ ሓቂ። እንታይ ይኸውን? ንፋስ ይመጾ፣ ጸሓይ ይሃርሞ፣ ሽዑ እንታይ ይኸውን? ይነቅጽ፣ ሽዑ ኸዓ ይጠፍእ። የለን። እቲ ሎሚ ዘሎ ጽባሕ ዘየለ ይኸውን። ድሕሪ 5 ደቂቕ፣ ድሕሪ 10 ደቂቕ፣ ድሕሪ ሰዓት እንታይ ከም ዝኸውን ኣይትፈልጥን። ስለዚ ወዲ ሰብ ብዘይ ኣምላኽሲ ወላ ሓንቲ የብሉን። ስለዚ ሙሉእ ብሙሉእ ጽግዕተኛ እዩ በጊዕ ኣብ ኣምላኽ። ድሕሪኡ ከዓኒ ኣባጊዕ ከ እንታይ ባህሪ ኣለወን? ድንን ኢለን እናበልዓ ስለ ዝኸዳ ኩሉ ግዜ እንታይ ይገብራ? ናይ ምጥፋእ፣ ብቐሊሉ ናይ ምጥፋእ ተኽእሎ ኣለወን። ስእለን ዝጠፍኣ። ከምኡ ወዲ ሰብ ከዓኒ እንተ ደኣ ኣብዚኣ ገንዘብ ቀሪብካሉ ናብኣ ይኸይድ፣ ድሕሪኣ ገንዘብ፣ ድሕሪኣ ገንዘብ፣ ድሕሪኣ ገንዘብ፣ ሽዑ ኣብቲኣ ጉድጓድ ተለኻ ብኣ ይጠፍእ። ሎምስ ወረ ገንዘብ ከማን ኣየድልየካን እዩ፣ ሞባይል ኢኻ ትህቦ። ቲክቶክ ትህቦ፣ እናኸፈተ፣ እናኸፈተ፣ እናኸፈተ ጉድጓድ ተላ ናብኣ እያ ትስኢሉ። ምሽ ዶ? ከማን እንድያ። ሎሚ በቃ ብሙሉእ ኣእምሮና፣ ብሙሉእ ሓሳብና ክቆጻጸርዎ እዮም ዝጽዕሩ ዘለዉ። ጃስት 24 ኣወርስ እዮም ዝሰርሑ ዘለዉ እኮ። ኣይተዕርፍን እያ። 24 ኣወርስ እዮም ዝሰርሑ ዘለዉ። ስለዚ እሳተን ድማ ርሑቕ ናይ ዘይምርኣይ ሽግር ኣለወን። የሱስ ክርስቶስ ነዘን ኣባጊዕ እዚአን ንዓይ ንዓኹምን ክዛረበና ከሎ እንታይ እዩ ዝብል ዘሎ? ቅንዕ ኢልኩም ምሳይ ኪዱ እዩ ዝብል ዘሎ። ቅንዕ ኢልኩም ምሳይ ኪዱ። ኣምላኽ ይመስገን። ድሕሪኡ እውን እቲ ናይ ኣባጊዕ ነገር እንታይ ገብራ መሲልኩም? ብባህሪ ንኻልኦት ኣባጊዕ ከዓ ስዕባ። ስቕ ኢለን እየን ዝስዕባ። ከምዚ ሕጂ ዝበልኩኹም ስኢልካ ተሓዊስካና ድበሃል ስቕ ኢለን እየን ከዓ ዝስዕባ። ኣብ ጥቓን በጊዕ ተላ። ዋላ ንሓደጋ ይኹን። ሕጅስ፣ ዝኾነ ይኹን ዓርከይ ዓርከይ ወይ ምሕዝነት ወይ ገለ መለሲ ከጥፍኣካ ክእል እዩ። ሕጂ እሳተን ካስ ከምኡ ባህሪ ኣለወን። ስቕ ኢለን ልግብ ኢለን ምኻድ ባህሪ ኣለወን። ሕጂ ብዛዕባ እዚአን ግን ግዲ ኮይንዎ፣ የሱስ ማለት እዩ። ምኽንያቱ ነዚአን ኣባጊዕ እዚአን እንታይ ዘድልየን? ዝመርሐን የድልየን፣ ዝኽብክበን የድልየን፣ ዝሕልወን የድልየን፣ ዝከላኸለለን የድልየን። ምኽንያቱ ከምኡ እንተዘይኮይኑ እንታይ ክኾና እየን? ክባረራ እየን፣ ፋሕፋሕ ክብላ እየን። ስለ ዝደንገጸለን እዩ ድማ ብዛዕባአን ዝዛረብ ዘሎ። እግዚኣብሔር ኣምላኽ ዝተመስገነ ይኹን። ሕጂ፣ ዝበዝሐ እዋን ንዝኾነ ይኹን ሰብ ከምዘን ኣባጊዕ እዚአን ከታልሎ ዝኽእል ነገር ካብ መጀመርታ ኣትሒዝና ተርኢና፣ ካብ ኣዳምን ሄዋንን እንታይ ዝብል ሓሳብ እዩ ወይ ከዓ እንታይ ዝብል ነገር ኣቃጭሉ ኣብ እዝኖም እንድሕር ኢልኩምኒ፣ ክትልወጡ ኢኹም ወይ ከዓ ከምዚ ክትኮኑ ኢኹም ወይ ከም ኣምላክ ክትኮኑ ኢኹም፣ የዒንትኹም ክኽፈታ እየን ምስ በሎም፣ ሽዑ በቃ ሄዋን ተኣሽሙ ኮይና ማለት እዩ። ሕጂ ለውጢ፣ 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 ደድሕሪ ለውጢ እትጎይ ትፍትን። ግን እቲ ለውጢ፣ ለውጢ ኮንካን ክትጎዮ ዘለካ፣ ታዲያ የሱስ ኢኻ ክትጎዮ ዘለካ። ምኽንያቱ የሱስ እንታይ እዩ? ወይ ኣምላኽ እንታይ እዩ? ኣብ ተጽባሕ እንታይ እዩ? ሓድሽ እዩ። እግዚኣብሔር ኣምላኽ ዝተመስገነ ይኹን። ሓድሽ ምግላጽ፣ ሓድሽ ክብሪ ኣለዎ። ሓድሽ ሓጎስ ኣለካ፣ ሓድሽ በረኸት ኣለካ። እግዚኣብሔር ይመስገን። ግን እንታይ እዩ እቲ ለውጢ ዝበሃል ነገር? ንኣብነት እዚኣ ማኪና እዚኣ እንድሕር ከም ገለ ኮይና ሓዳሽ ካልእ ክትቅየር ትደሊ። እዚኣ ገዛ እዚኣ ከም ገለ ተኮይና ካልእ ገዛ ከምዚ ክትቅየር ትደሊ። ክዳን ክትቅየር ትደሊ፣ ገለ ክትቅየር ትደሊ፣ ብዙሕ ነገር ክትቅየር ትደሊ። እቲ መጀመርታ ክልወጥ ዘለዎ ግን እቲ ብውሽጢ ዘሎ እዩ። እቲ መጀመርታ ክልወጥ ዘለዎ እቲ ኣብ ውሽጢ ዘሎ እዩ። እቲ ኣብ ውሽጢ ዘሎ ምስ ኣምላኽ እንድሕር ዘይተመላሊሱ ኩሉ ግዜ ከምቶም ዋላ ትሪልዮን ገንዘብ ሒዞም ዘይዓገቡ ከምኡ ኢኻ ትኸውን። ከምቶም ቢልዮናት ገንዘብ ሒዞም ከይደቀሱ ዝሓድሩ ከምኦም ኢኻ ትኸውን። እንታይ ትርጉም ኣለዎ እሞ እቲ ውሽጢ ዘሎ እንድሕር ደይዓሪፉ? ሓቀይ? እቲ ውሽጢ ዘሎ ክዓርፍ እንተኮይኑ ኸ ናይ መን ድምፂ ክሰምዕ ዘለዎ? ናይዞም ጓሓላሉ ድዩ ክሰምዕ ዘለዎ? ናይዞም ሓኺሮም ዝኣትዉ ድዩ ክሰምዕ ዘለዎ? ኣይኮነን። ከምኡ ይኮነ። እንድሕር ናቶም ሰሚዑ እሞ ጠፍእ ጥራይ፣ ክብላዕ ጥራይ እዩ ማለት ሽዑ። ወላ ሓንቲ ካልእ ኣብነት የብሉን። እቶም ጓሓላሉ ብዙሕ ነገር ክኾኑ ይኽእሉ እዮም። ሰባት ጥራይ ጌርና ይንውሰዶም። እዚ ኩሉ ዝበልናዮ እቲ ዘጠራጥር ሓሳብ ኣብ ኣእምሮኻ ዝመጽእ ዋላ ትሰምዖ እንድሕር ኣለኻ ኮንካ፣ ንሱ ዋላ ንዓኻ ጉሒላ እዩ፣ ይበልዓካ እዩ ዘሎ፣ ይምንጥል እዩ ዘሎ ማለት እዩ። ካብ ኣምላኽ ከርሕቐካ እዩ ዝመጽእ ዘሎ ማለት እዩ። ስለዚ እዚ ነገር እዚ ኣጸቢቕና እናሓሰብና ነተን ኣባጊዕ እንታይ ይብለን ከም ዘሎ የሱስ ክርስቶስ ክንርኢ ኢና። ኣብቲ ካልኣይ እንታይ ኢሉ? "ኣባጊዐይ ቃለይ ይሰምዓ" ኢሉ። ስለዚ እተን ኣባጊዕ፣ እተን ናይ የሱስ ዘበላ ኣባጊዕ እንታይ እየን ዝሰምዓ? ናይ የሱስ ክርስቶስ ቃል እየን ዝሰምዓ። ካብ መጀመርታ እንድሕር ርኢናዮ፣ ጓሳ እንታይ ስርሑ? ምስተን ኣባጊዕ ምውዓል ጥራይ ስርሑ። ምሽ ዶ? በሊዐን ዶ፣ ሰትየን ዶ፣ ማይ ረኺበን ዶ፣ ጸሚኤን ከይኮና፣ ዝተጎደአት ከይትህሉ፣ ዝሓንከሰት ከይትህሉ፣ ዝወደቐት ከይትህሉ፣ ኣብ ዕሾኽ ዝኣተወት ከይትህሉ፣ እንታይ ምግባር እዩ? ምልዓል፣ ምድጋፍ፣ ንዓ ኣልዒልካ ምኽብካብ፣ ኣለይ መለይ ምባል እዩ። ሓቀይ? ዝኾነ ነገር ዝመፀን እንድሕር ኣልዩ ከዓ ንዐን ምክልኻል እዩ። እዘን ኣባጊዕ እዚአን ሕጂ ነስተውዕለለን። ዝበዝሐ ግዜአን ምስ መን እየን ድሕልፍኦ? ምስ ጓሰአን እየን ድሕልፍኦ። ውልድ ክብላ ከለዋ ጀሚረን፣ ኣነ ንስኹምን ጎይታ ምስ ተቐበልና፣ ሓደሽቲ ፍጥረታት ምስ ኮንና፣ ካብታ ሽዓ ሰዓት ክኸውን ዘለዎ ነገር ኢና ንዛረብ ዘለና። ካብታ ሽዓ ሰዓት፣ ዋላ ቅድሚ 5 ደቂቕ ጎይታ ተቐቢልካ ክትከውን ትኽእል ኢኻ። Doesn't matter። ካብታ ሽዓት ሰዓት እዚኣ ግን እንታይ ክኸውን ደሎ? ድምፂ መን ኢኻ ከተለሊ ዘለካ? ድምፂ ኣምላኽ ጥራይ፣ ድምፂ የሱስ ጥራይ፣ ድምፂ እቲ ጓሳ ጥራይ። ንሱ ኩሉ ግዜ እንታይ እዩ? 24 hours available እዩ። 24 hours available እዩ። ኣነ ድማ ኣብ ኣፍ ደገ ኮይነ ኳሕኳሕ ይብል ኣለኹ። ሓቀይ? ድምፂ ሰሚዑ ማዕፆ ዝኸፈተኒ ኸ ኣነ ናቦን ክንኣቱ ኢና። እ? መንፈስ ቅዱስ ይሓድገልኩም ኣለኹ። እሱ ዝበልኩኹም ዘበለ ኩሉ ከዘክረኩም እዩ። ሒዝኩም ኣለኹም ሕጂ ኣምላኽ ይመስገን። ስለዚ ሙሉእ ግዜ ናይዘን ኣባጊዕ እዚአን ውልድ ክብላ ከለዋ ኣትሒዘን ድምፂ ናቱ ጥራይ እናሰምዓ እየን ዝጸንሓ። ስለዚ ካልእ ድምፂ ስለ ዘይፈልጣ ንሱ ክዛረብ ከሎ ወይ ንሱ ክጽውዐን ከሎ ቀልጢፈን ይመጻ። ሕጂ ኣምላኽ ይመስገን። ንሕና ድማ እንታይ ክንከውን እዩ ዝግባኣና? ወይ ከዓ እንታይ ንኹን? ወይ ኣብ ከመይ ንኹን? ከምዚ ቃል እዚ ንኹን። እግዚኣብሔር ይመስገን። እቲ ጓሳ ንነፍሲ ወከፍ ኣባጊዕ ኣጸቢቑ እዩ ዝፈልጠን። ደሓር እውን ብስመን እዩ ዝጽውዐን ከዓ። ሓቀይ? ብስምካ ጸዋዕኩኻ፣ ምሽ ሓቀይ? እ? ንስኻ ናተይ ኢኻ። ጽሑፍ እንዲ። ንነፍሲ ወከፍና ኣምላኽ ብስምና ይፈልጠና እዩ። እግዚኣብሔር ይመስገን። ሕጂ እቲ ንሪኦ ኢና ዘለና ከመይ ኢሉ እቲ በጊዕን እቲ ጓሳንሲ ከመይ ከም ዝኾነ እቲ ኮኔክሽኖም። እቲ ናይቲ ጓሳ ቀጻልነት ነተን ኣባጊዕ ምሕላይ፣ እተን ኣባጊዕ ከ ነቲ ድምፂ ናይ ምስማዕ ባህሪአን ከመይ ክኸውን ዘለዎ ኢና ንብል ዘለና ማለት እዩ። ኣምላኽ ይመስገን። ምኽንያቱ እንድሕር ነዚ ድምፂ እዚ ዘይተማሂርናዮ ወይ ከዓ ነዚ ድምፂ እንተ ደኣ ደይሒዝናዮ ፋሕ ክንብል ኢና ማለት እዩ። ካብቲ ጽላል ናይቲ ጓሳና ክንወጽእ ኢና ማለት እዩ። ካብኡ እንተወጺእና ከዓ ዝረኽበና ፍሉጥ ስለ ዝኾነ። ስለዚ ኣብዚ ብጣዕሚ ክንመሃሮ ዘለና ነገር እዩ። ንኣብነት ብጸሎት፣ ብቓል ኣምላኽ ብምስትንታን፣ ምስ ኣሕዋት ብምዝርራብ፣ ብቓል ኣምላኽ ብምዝርራብ ማለት እዩ ክኸውን ይኽእል። ብብዙሕ ነገር ኣብቲ ቃል ወይ ከዓ ኣብቲ ቃሉ ቀጻሊ ብምጽናዕ እንታይ ትኸውን መሲልኩም? ኣእዛንካ ይሰሓል፣ ይሰሓል። ፈሊኻ ትፈልጦ። ቆልዓ ኣነ ክጽውዖ ከለኹን ኣዲኦም ክጽውዖም ከላን ፍልልይ ኣለዎ። መጀመርታ ምናልባት ከለልዮ የሸግሮ ይኸውን። ኣነ ተጸዊዐዮን ዳኒ ተጸዊዕዎን ሓደ ዓይነት ድምጺ ናይ ሰብኣይ ክመስሎም ይኽእል። ጽንሕ ጽንሕ እናበለ ግን ስሒሉ ይፈልጦ እዩ። መን ይጸዊዕዎ ጽቡቅ ገይሩ ይፈልጥ እዩ። ኣቦኡ ድዩ ጸዊዕዎ ወይስ ካልእ ይጸዊዕዎ ይፈልጥ እዩ። ልክዕ ንሕና ድማ ከምኡ። The more time we spend with God፣ ምሻሎ፣ ምስ ኣምላኽ እንተ ደኣ ዝበዝሐ ግዜ ንሕልፍ ኮይና፣ እንታይ ንኸውን? እዝንና እናተሳሕለ ይኸይድ። ሽዑኡ እግዚኣብሄር ዝብለካ ወይ ከዓ ቃል ኣምላኽ ዝብለካ ፈሊኻ ንምፍላጥ ኣየሸግረካን እዩ፣ ኣብ ዝኾነ ይኹን ኩነታት ይሃሉ ማለት እዩ። ስለዚ ብጣዕሚ ከምዚ ንግሆ ንግሆ ምስ እግዚኣብሄር ምምልላስ ወይ ከዓ ምስኡ ምምልላስ ኣጸቢቑ ኣገዳሲ እዩ። የሱስ፣ ማለትሲ ንየሱስ ምፍላጥ ከዓ እንታይ ማለት እዩ? ከምዚ ናይ ሙሉእ ዕድሜኻ ጉዕዞ እዩ ክንብሎ ንኽእል ኢና። ኩሉ ግዜ ኢኻ ከምኡ ትኸውን። ከምዚ ምኽንያቱ ምስኡ ጥዑም ነገር ኣሎ፣ ምስኡ ህይወት ኣሎ፣ ምስኡ ህይወት ምስ ተረፉ ኣሎ። እንታይ ድዩ ኢሉ? ኣነ ግና ኣባጊዐይስ እንታይ ክረኽባ? ህይወት ምስ ተረፉ ክረኽባ እየ ዝመጻእኩ፣ ምሽ? እቲኦም ከጥፍእወን እዮም ዝመጹ እቶም ጓሓላሉ። ንሱ ግን ነተን ኣባጊዕ እንታይ ክገብር እዩ ዝመጽእ? ህይወት ምስ ተረፉ ክህበን እዩ ዝመጽእ። ስለዚ ህይወት ምስ ተረፉ ዝህበና ስለ ዝኾነ ኩሉ ግዜ ኣበይ ንጸንዕ ወይ ከዓ ኣበይ ክንጸንዕ ይጽብቐና? ኣብ ቃሉ። ከምኡ እውን ኣብ ድሕር ርኢናዮ ኮይና ደጉዓ ኤርምያስ 23 እንተ ርኢናዮ፣ 3:23 እንተ ርኢናዮ፣ ኣብ ጽባሕ እሙን ምዃንካ ማሲ፣ ጥራሽ ዘይጠፋእናስ ጸጋ እግዚኣብሄር እዩ ምስ በለ፣ ሓቀይ ሽዑ እንታይ ኢሉ? ኣብ ጸጽባሕ ሓድሽ ምዃንካ እንታይ እዩ? እሙን ምዃንካ ዓብዪ እዩ ኢሉ ማለት እዩ። ስለዚ ኣምላኽ ኩሉ ግዜ እሙን እዩ። ሓንቲ መዓልቲ እውን ካብቲ ጉስነት ጎዲሉ ኣይፈልጥን እዩ። ስለዚ ናብ ኣምላኽ ከነጸግዕ ኣይንኽእልን ኢና ማለት እዩ፣ ዝኾነ ነገር እንድሕር ኣላ ኮይና። እታ ቀዳመይቲ ንነብስና ኢና ክንፍትሽ ዘለና። ብዛዕባ እዚ ከምዚ ግዜኻ ምሕላፍ ወይ ከዓ ድምፁ ምስማዕ ወይ ከምኡ ክሓስብ ከለኹሲ መን ተዘኪሩኒ መሲልኩም? እቲ ፍቁር ወደ መዝሙር። መን እዩ እቲ ፍቁር ወደ መዝሙር ዝበሃል ነበረ? ዮሃንስ። ዮሃንስ። ዮሃንስ እንታይ ገይሩ? ካብታ ፍቁር ወደ መዝሙር ተብሎ ነገር እንታይ ገይሩ? ኩሉ ግዜ ካብ የሱስ ክርስቶስ ኣይፍለን እንዲ ነይሩ፣ ግን ሓንቲ ነገር ግን ገይሩ። ሓደ ካባኻትኩምሲ ዘትሕዘኒ ኣሎ ምስ በለሲ ኩላቶም እንታይ ኢሎም? "ዋ፣ ኣነ ድኣ መን ደኣ ኮን ኮን፣ መን ደኣ ኮን ኮን" ኢሎም። ንሱ ግና እንታይ ገይሩ? ናብ ልቢ ጎይታ ጽግዕ ኢሉ እንታይ ኢሉ? ሓቲትዎ፣ ሓቀይ? ናብ ልቢ ጎይታ ጽግዕ ኢሉ። ሕጂ እታ ፕራዮሪቲ ናቱ እንታይ ነይራ ማለት እዩ? እታ ፕራዮሪቲ፣ እታ ቀዳመይቲ ገይሩ ዝሓሰባ ንሱ እንታይ? ድምፁ ምስማዕ፣ ናቱ ዘረባ ምስማዕ። ናይቶም ካልኦት ኣይኮነን ደገድሶ ነይሩ። ጴጥሮስ፣ "ኣታ መን እዩ ትፈልጥ ዲኻ?" ገለ ኣይኮነን ድብሎ ዘሎ፣ ወይ ከምኡ ኣይኮነን ደድልዮ ዘሎ። ቀዳመይቲ ተድልዮ ነገር ግን ሕጂ ከምኡ ጽግዕ ክንብሎስ ንኽእል ኢና ማለት እየ። እዚ ኣምላኽ እዚ የሱስ ሲ ተጸጊዕናዮ ሲ ድምልሰልና፣ ድዛረበና፣ ዝሓቑፈና፣ ዝከባኸነና ኩሉ። ንሕና ምስ ሓጢኣትና ከለና ከማን ሓጺቡ ሓቒፉና ናብ ቤቱ የእትዩና። እ? ናይ ኩላትና ታሪኽ ተዘርዚሩ እኮ በቃ ዘስካሕካሕ ክኸውን ይኽእል እዩ። በብሓደ እናረኣናዮ እንተኸድና ማለት እዩ። ግን እሱ ኣይገደሶን። የሱስ ግን እንታይ እዩ ደገድሶ? እቲ ብእኡ ትረኽቦ ዘለኻ ናይ ዘለኣለም ህይወት፣ እቲ ብእኡ ናብ ክብሪ ኣምላኽ ምእታው ዝኾነልካ ንሱ እዩ ዘገድሶ። ስለዚ እግዚኣብሔር ኣምላኽ ዝተመስገነ ይኹን። ኣጸቢቕና ክንጽግዖ ንኽእል ኢና። ድኽልክለና ወይ እሾኽ ድኾነና ኣምላኽ የብልናን። ጓሳና ከምኡ ኣይኮነን። "ኪድ ርሓቐለይ፣ ኪድ ጥፋኣለይ" ገለ ዝብል ኣይኮነን። "ኣሕሊልካኒ፣ ኣድኪምካኒ ንስኻ፣ ላዕ ኣቢልካኒ" ዝብል ኣይኮነን ጓሳና። ስለዚ እንታይ እዩ ዘለና ማለት እዩ ንዓና? ናትና ጓሳ እንታይ እዩ? ኣዝዩ ንኽትቀርቦ ዘመቻችእ፣ ምስኡ ንኽትከይድ ዘመቻችእ፣ ድምፁ ኩሉ ግዜ ከዓ ዝዛረብ፣ ዝነግረካ፣ ጋይድ ዝገብረካ፣ ድድግፈካ፣ ዘልዕለካ፣ ዝኣልየካ። ኣምላኽ ይመስገን። ስለዚ እዚ ኣጸቢቕና ክንሓስበሉ ጽቡቕ እዩ። ግን ካብኡ ናብኡ ከዓኒ እንታይ ተወሳኺ ኣሎ መሲልኩም? የሱስ ክርስቶስ ኣብዛ ጥቕሲ እዚኣ ከም ዘንበብናያ ንሱ እንታይ ይገብር? ቀቅድሚኤን ይሓልፍ። ቀቅድሚኤን። ሕጂ ኩሉ ግዜ ኣብ ገለ ገለ ቪድዮታት ወይ ሪልስ ገለ መለ ክትሪኡ ከለኹም ድሕር ኣስተውዒልኩምሉ፣ ከምዚ ሓደ ሓደ ግዜ ክስእልዎ ከለዉ፣ እቲ ስእሊ ማለት እዩ፣ መብዛሕትኡ ግዜ ክስእልዎ ከለዉ ሲ ከመይ ገይሮም የቕርብዎ መሲልኩም? ገለ ሓደ ሰብ ኣሎ ምሽ፣ ሽዕኡ እዞም ኣጋንንቲ ገለ መለ ይቃለስዎ ገለ መለ ምሽ፣ ሽዕኡ ወይ መላእኽቲ ወይ ከዓ የሱስ ክርስቶስ መፂኡስ ብሓይሊ ገለ መንጢሱ ገለ ክወስዶ ከሎ፣ ከምኡ ዶ ትርእዩ? ገለ ገለ ቪድዮታት ገለ። ኣብ ቃል ኣምላኽ ግን ከምኡ ይኮነን። ከምኡ ይኮነን ቃል ኣምላኽ ግን። የሱስ ክህሉን ብርሃን ክኸውንን ሓደ እዩ። ኣሜን። ዝገታታእ ገለ መለ ገለ የለን። ዝዋጋእ ገለ መለ የለን። ሴፍ ገለ ዘልዕል እውን ሓደ የለን። የለን። ህላውነት የሱስ ማለት ኩሉ ተገሊሁሎ ማለት እዩ። ጠፊኡሎ ማለት እዩ። ምኽንያቱ ነቲ ናቱ ሓይልን ነቲ ናቱ ስልጣንን ክጻወሮ ዝኽእል ወላ ሓደ ፍጥረት ስለ ዘየለ። ብምሉኡ ኣብ ሰማይ ይኹን ኣብ ምድሪ፣ ኣብ ትሕቲ ምድሪ ኸዓ ብምሉኡ ስልጣን ንመን ተዋሂብዎ እዩ? የሱስ። ሃሌሉያ። እስከዚ ተሓጎሰ ተሎ እግዚኣብሔር ይመስገን። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ንሱ ቀቅድሜኻ ክኸይድ ከሎ ማለት ሲ፣ ንስኻ ድሕሪኡ ክትስዕቦ ከለኻ ማለት እንታይ ማለት እዩ? ኩሉ ተገሊሁሎ ማለት እዩ። እዚ ታሽሙ ገለስ በቃ ጻዕሪ ኮነ ንየሱስ ክርስቶስ ገለ ከምዚ ሓደ ሓደ ግዜ ምሽ ኣብ ካርቱን ገብሩ ወይም ከምኡ፣ ወይ ኣንበሳ ክመርሕ ከሎ ወይ ሊደር ኦር ቦስ ገለ ኢሎም ክፈላልዩ ከሎ ሲ ክሓልፍ ከሎስ ነቲ በረድ ሲ በቃ ብሓይሊ ብክንደይ ጋዶ በቃ እናደፈአ ይኸይድ። እተን ድሕሪኡ ዝስዕባ ዘለዋ ምእንቲ ብሰላም ክመጻ። ኖ፣ ኖ፣ ንሱ፣ የሱስ ክርስቶስ ከምኡ ኣይልዮን እዩ። ኦልሬዲ እቲ ጻዕሪ ጽዒርዎ እዩ። ኣብ መስቀል ኣብ ጎልጎልታ ተወዲኡ እዩ። እቲ ተኸሳሲና ተሳዒሩ እዩ። ተደርቢዩ እኮ እዩ ኦልሬዲ። ስለዚ ከምኡ ከምዚ ዝኸብዶ ጌርናስ ኣይንሕሰቦ። ከምኡ ኣይከብዶን እዩ ንየሱስ። ኣይከብዶን እዩ። ኩላትና ኣብዚ ዘለና ኸዓ ኣብ ሕቑኡ፣ ዋላ ኣብ መንኩቡ ተጸይርናሲ ኣይከብዶን እዩ። ኣምላኽ ይመስገን። ኩላትና ከዓኒ፣ ድላይና ወይ ከዓ እቲ ኣብ ውሽጥና ዘሎ ነገር ምስ የሱስ ተዘራሪብና ከዓሲ በዚሕዎስ ኣይፈልጥን እዩ። እግዚኣብሔር ይመስገን። ሃሌሉያ። ከምኡ ከም ሰብ ጌርና ኣይንሕሰቦ። ከም ሰብ ኣይኮነን። ከም ሰብ ኣይኮነን። ከም ሰብ ኣብዛ ምድሪ እዚኣ ተመላሊሱ እዩ ምእንቲ ሓጢኣትና ክወስድ። ምስ ወሰደ ናብ ሰማይ ምስ ዓረገ ግን ካብኡ ንደሓር ግን በቃ ድኸብዶ ነገር፣ ንዕኡ ዘጨንቆ ነገር ወይ ዝጨንቆ ነገር የብሉን። ኣምላኽ ዝተመስገነ ይኹን። ኣሜን። ስለዚ እቲ ናትና ሓጎስና ኣብዚ እዩ ክኸውን ዘሎ። ኣብዚ ምርዳእ እዚ፣ ኣብዚ ምስማዕ እዚ፣ ምስ ሰማዕኻዮ እዚ ቃል እዚ ኣብ ውሽጥኻ ምስ ኣተወ፣ ምስማዕ ክብል ከለኹስ ከምዚ ኣብኡ ከለኻ ጥራይ ኣብ እዝንኻ ዝሰምዖ ዘይኮነስ ናብ ልብኻ ዝኣቱ ምስማዕ ማለት እየ። ከምኡ ክኸውን ከሎ ካባኻ ስለ ዘይውሰድ ኩሉ ግዜ ንዝመጸካ ነገር ንክትምልሰሉ ኣየሸግረካን እዩ። ምኽንያቱ ኣብ ልብኻ ዝተቐመጠ ነገር ስለ ዘሎ። ንመን ትጥምት ከም ዘለኻ ፍሉጥ ስለ ዝኾነ። ብጀካ የሱስ ካልእ የለን። ሃሌሉያ። ብጀካ የሱስ ካልእ የለን። ሃሌሉያ። እግዚኣብሔር ይመስገን። ንሱ እኹል እዩ። እኹልን ትሩፍን እዩ። ወላ ሓደ ከማንሲ ከምዚ እዚኣ ጎዲላቶ ወይ ከዓ እዚኣስ ክምልኣሉ እየ እንብሎ ከማንሲ ኣይኮነን። ዓለም ብምልእታ ተደሪባ ጥበባን ምስትውዓላን ኩሉ ኣኻኺባ ኣምፂኣ ከማንሲ ነታ ንእሽተይ ነገር ክትምልኣሉ ኣይትኽእልን እያ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ክብሪ ንስሙ ይኹን። ሃሌሉያ። ናይ ብሓቂ፣ ምኽንያቱ ካብ የሱስ እንተ ደኣ ሪሕቕናሲ ከምዚ ኣብ ቀዳማይ ጴጥሮስ ዝበሎ 2:25 ደሎ እንታይ ይብል? ከም ዝተባረራ ኣባጊዕ ኢኹም ነርኩም እዩ ዝብል፣ ምሽ ሓቀይ? ተባረራ ኣባጊዕ። እንድሕር ኣባጊዕ ተባሪረን ከኣ ሽግር እዩ ኩሉ ግዜ። ብህይወት ናይ ምንባረን ተኽእሎ እውን ኩሉ ግዜ ጭንቂ እዩ፣ ኩሉ ግዜ ፍርሒ እዩ ማለት እዩ። ኩሉ ግዜ ጸልማት እዩ። ኣብ የሱስ ግን ከምኡ የለን። እግዚኣብሔር ይመስገን። ሃሌሉያ። ሃሌሉያ። ክብሪ ንስሙ ይኹን። እግዚኣብሔር ኣምላኽ ዝተመስገነ ይኹን። ብድሕሪኡ ቀጺሉ ሓደ ነገር ተዛሪቡ ኣብዚ ቃል ብዛዕባ እተን ኣባጊዕ ክዛረብ ከሎ እንታይ ኢሉ? ይስዕብኦ ኢሉ። ነቲ ድምፂ ሰሚዐንሲ ድሕሪኡ እንታይ ይገብሮ? ይስዕብኦ። ኣምላኽ ይመስገን። ሕጂ እዚኣ እንታይ እያ? ኣክሽን፣ ናይ ተግባር ነገር እያ ትዛረብ ዘላ ማለት እዩ። ሕጂ ንሕና ነቲ ቃል ምስ ሰማዕናዮ ሰማዕቲ ጥራይ ኣይኮናን ኮይንና ክንተርፍ። ሰማዕቲ ጥራይ ኮይንናስ ኣይኮናን ክንተርፍ። እቲ ቃል ድብለና ደሎ ወይ ከዓ የሱስ ክርስቶስ ባዕሉ ዝዛረበና ደሎ እንታይ እዩ? ይስዕቦ። እዚ ናይ ስጉምቲ ነገር ከም ዝኾነ ኩላትና ኣይንስሕቶን ኢና። ኣብቲ ምስዓብ ሕጂ እንታይ እዩ? ከመይ መሲልኩም? ከምዚ ኣነ ሕጂ እዚኣ ብዛዕባ ምስዓብ ክሓስብ ከለኹ እንታይ ይመጸኒ ቀጻሊ መሲልኩም? ኩሉ ግዜ፣ ሰብ እንታይ ይኸውን? ኮፍ ኢሉ ክግበረሉ እንድዩ ዝጽበ ኩሉ። ምኽንያቱ ያ ኩሉ ዝኽእል ኣምላኽ ኣለና፣ ኩሉ ዝኽእል፣ ኩሉ ናቱ ዝኾነ ኣምላኽ ኣለና። እንታይ እዩ ግን እቲ ድምፂ ሰሚዕኻ እንተ ደኣ ኣብቲ ናቱ ቃል ወይ ከዓ ኣብቲ ናቱ መገዲ እንተ ደኣ ዘይጸኒዕኻ ግን እንታይ ክትከውን ትኽእል ኢኻ ማለት እዩ? ኩሉ ግዜ ወይ እንተ ደኣ ዘይትስዕብ ኮንካ ወይ ምስኡ እንተ ደኣ ዘይትመላለስ ኮንካ ግን ኩሉ ግዜ እንታይ ክትከውን ትኽእል ኢኻ? ክትዝረፍ ትኽእል ኢኻ ማለት እዩ። ሕጂ እንታይ ማለት እዩ? ይስዕብኦ ክብል ከሎ እንድሕር ዘይስዒበንኦ ንሱ ይመርሐን እንዲ ደሎ፣ ድሕር ዘይስዒበንኦ ክተርፋ እየን ማለት እዩ። ድሕር ተሪፈን ከ እንታይ ክኾና እየን? ኣብ ሓደጋ ክኣትዋ እየን። ሓቀይ? ሕጂ ኣብ ሓደጋ ክትኣቱ ትኽእል ኢኻ። እንታይ ንምባል እየ ከምኡ ዝብል ዘለኹ እንተ ኢልና፣ ኣብ ቃሉ ግዜ ዘይምውሳድ ወይ ከዓ ምስ ቃሉ ግዜ ዘይምሕላፍ ማለት እንታይ ይገብረካ? ኣብ እምነትካ የውርደካ ንታሕቲ ገጹ። ናብ ምጥርጣር፣ ናብ ናይ ስጋ ጥበብ፣ ናብ ምስትውዓል ገለመለ ትኣቱ። ትራምፕ በለ ዋላ ክስቶ በለ ክትብል ትውዕል ሽዑ ገለመለ። ዋይ እስራኤል ከም ዝገበረት ኢራን ከም ዝደገመት ክትብል ትውዕል ሙሉእ መዓልቲ። ከምኡ ኸዓ ትብል ትውዕል። ርእስኻ ከምኡ ተመሊኡ ከ እንታይ ትኸውን? ጭንቀት ኣሎ፣ ፍርሒ ኣሎ፣ ራዕዲ ኣሎ። እንታይ ኮን ክንከውን ኢና ትብል። ሽዑ ገንዘብ ክትእክብ ትጅምር፣ ገንዘብ ከተቐምጥ ትጅምር፣ ወይ ገለመለ፣ ወይ ክትሰናበት ትጅምር። እንድሕር ፈሪሕኻ፣ ማራ ፈሪሕኻ ኸዓ። ሕጂ እዚ ካብ ቃሉ ምርሓቕ እዩ ዘርኢ። እምነት ካብ ምንታይ እዩ ዝብገስ? ካብ ምስማዕ እዩ። ምስማዕኻ ካብ ምንታይ እዩ? ካብ ቃል ክርስቶስ እዩ። ስለዚ the more you spend time with God ሲ እንታይ ትኸውን ኣለኻ ማለት እዩ? ኣብቲ እምነት ኣጸቢቕካ እናጸናዕካ ትኸይድ። እዚ እንታይ ማለት እዩ? ኣምላኽ ሓይሉን ክእለቱን ሞር ይገልጸልካ ማለት እዩ። ሞር ይርድኣካ ማለት እዩ። መንነት ኣምላኽ እናፈለጥካዮ ትኸይድ ማለት እዩ። ኣጸቢቕካ እናዓሞቕካ ትኸይድ ማለት እዩ። ንድምፁ ቀረባ ትኸውን ማለት እዩ። ሽዑ ኣብቲ እሱ ዝበለካን ኣብቲ እሱ ኪድ ዝበለካን ግበሮ ዝበለካን ትኸይድ። ብምርሒት ትመላለስ ማለት እዩ። እንድሕር ከምኡ ዘይኮይኑ ግን ሕጂ፣ እምነት ብዙሕ ነገር እንድዩ ዝገብር። ከምቲ ብቐዳማይ ትምህረና ዝነበረት፣ ርብቃ ሓፍትና እውን፣ እምነት ሲ ሓደ ጎቦ ካብ ሓደ ናብ ሓደ ምግዓዝ ገለ ትምህረና ነይራ ብጸሎት ምስ ጸለኻ ማለት እዩ። ግን ኣብ ልዕሊ ኩሉ ግን እምነት እንተ ደኣ ዘለዎ ሰብ ኮይኑ ኣብ ከባቢኡ መዓት ጫውጫው ይሃሉ ሰላሙስ ሙሉእ እዩ። ኣስተውዒልኩም ኣለኹም? ንሰላም ክስእልዋ ከለዉ ምሽ ርኢኹሞ? ባሕሪ ብርቱዕ ነገር ግን እታ ዑፍ ግን ኣብ ማእከል ኮፍ ኢላ። ልክዕ ከምቲ የሱስ ክርስቶስ ማይ ብብዙሕ ነገር ይገላብጦም ነይሩ ነቶም ደቀ መዛሙርቲ፣ ምሽ ዶ? ንሱ ግን ዓሪፉ ደቂሱ ነበረ። ሃሌሉያ፣ ሃሌሉያ። ንሕና ድማ ንየሱስ ምስ ተቐበልና፣ ነዚ የሱስ እዚ ምስ ተቐበልናዮ፣ ኩሉ ነገር ክናወጽ ክገላበጥ ከሎሲ ከም ጳውሎስ እንታይ ንኸውን? ኣጆኹም፣ ኣጆኹም፣ ሓደ ካባኻትኩም ኣይጠፍእን እዩ። ሃሌሉያ፣ ኣምላኽ ይመስገን። እንታይ ሰሚዑ እኮ እዩ፣ ኣቦኡ ኣሚኑ እኮ እዩ። ተዘይዛረበ እኮ ከምኡ ኣይብልን እዩ። ኣጆኹም፣ ሓደ ነገር ኣይጠፍእን እዩ ካባኻትኩም። ቅሰኑ፣ ዋላ መርከብ ፋሕ ፋሕ ትበል፣ ዋላ ብዕንጨቲ ጥራይ ተጎቲትና ንእቶ፣ ሓደ ዝጠፍእ የለን። ኣምላኽ ይመስገን። ውሽጥኻ ሙሉእ እዩ ዝኸውን። እግዚኣብሔር ይመስገን። እንታይ እዩ እዚ? ምስኡ ምውዓል፣ ንዕኡ ምስዓብ፣ ንዕኡ ምስማዕ ቀጻሊ። እግዚኣብሔር ዝተመስገነ ይኹን። ሕጂ እንታይ ኢና ሕጂ ብዚ ንመሃሮ ዘለና መሲልኩም? እቲ ዝጎታትተና ዘሎ ነገር ብትኽ ከነብሎ ክንጭክን ምእንቲ እኮ እዩ። ክንጭክን ምእንቲ። ምኽንያቱ ስኢሉ እዚ ካልእ ነገራት ገለመለ፣ እዚ 10 ግዜ እቲ ኸርም ድዩ፣ እዚ እቲ ሞባይላት ድዩ፣ ዋላ ካልእ ነገራት ገለመለ ዝሕዘና ገለመለ ግዝያዊ እዩ። ኣብዛ ናይ ድንኳን ቤትና ኢና ዘለና። ኣብቲ ናይ ዘላለም ቤት ክንከይድ ኢና። እግዚኣብሔር ይመስገን። ስለዚ ግዝያዊ ስለ ዝኾነ ካብ ምስማዕ ክኽልክለና የብሉን። ካብ ንዕኡ ምስዓብ ክኽልክለና የብሉን። እግዚኣብሔር ይመስገን። ነቲ ዝኽልክለና ነገር ኢና ሕጂ ንኣላልዮ ዘለና። እዚ ናትና ኣይኮነን፣ ናይቲ ዝጸዋዓና ኣይኮነን ኢና ንብል ዘለና። እግዚኣብሔር ኣምላኽ ዝተመስገነ ይኹን። ሽዑ ውሽጥኻ ርትዒ ምስ መልአ፣ ናይ የሱስ ነገር ምስ መልአ፣ ኩሉ ነገር ንስኻ ትገብሮ ነገር እንታይ እዩ ዝኸውን? ከም ቃሉ። ሃሌሉያ። ከም ቃሉ። ትሓስቦ ነገር ከም ቃሉ፣ ትዛረቦ ነገር ከም ቃሉ፣ ትኸዶ ቦታ ከም ቃሉ። እግዚኣብሔር ይመስገን። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ክትሓቶ ትደሊ፣ ዝኾነ ሓሳብ ተመጺካ ክትሓቶ ትደሊ፣ ትዛረቦ ትደሊ፣ ንዕኡ ሲ ፍቓድ ክትሓቶ ትደሊ። በቃ፣ ዋላ እኮ ንሱ ፍሪ ዊል ሂብና እንተሃለወ ድላይና ንክንገብር፣ ከምቲ ንዓና ዝተረዳእና ነገር ክንገብር፣ ግን ከም ፍቓዱ ክንገብር ግን ይደሊ። ከምቲ ናቱ ሓሳብ ክንከይድ ግን ይደሊ። ከምኡ እዩ። እግዚኣብሔር ኣምላኽ ዝተመስገነ ይኹን። ውሉድካ ክእዘዙኻ ከለዉ፣ ውሉድካ ድምፅኻ ክሰምዑ ከለዉ፣ ውሉድካ ዘረባኻ ክሰምዑ ከለዉ፣ ንምንታይ ዕረፍቲ ከም ዝህበካ መቸም ወለዲ ብዚ እንተለኹም፣ እግዚኣብሔር ኣምላኽ ዝተመስገነ ይኹን። ኣምላኽና ከዓ ከምኡ እዩ። ክብሪ ንስሙ ይኹን። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ድሕሪኡ ንቐጽል፣ ኣብታ ጥቕሲ ኢና ዘለና ስቲል። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ፣ ኣብ ድሕሪኡ እንታይ ኢሉ? "እቶም ቅድመይ ዝነበሩ" ኢሉ፣ ብዛዕባ እቶም ቅድሚኡ ዝነበሩ ይዛረብ። እንታይ ኢሉ? "እቶም ቅድመይ ዝመጹ ኩላቶም ሰረቕትን ጓሓሉትን እዮም" ምስ በለ፣ ብድሕሪኡ ግን ነተን ኣባጊዕ ሓደ ምልክት ሂብወን ኣሎ። እስኻ እንታይ ኢሉ? "እተን ኣባጊዕ ግና እንታይ ኣይገብሮምን እየ? ኣይሰምዖምን እየ።" ሃሌሉያ። ሕጂ ኣይሰምዖምን እየ ብፍቓድካ ትገብሮ ነገር እዩ። ኣይሰምዕን እየ ኢልካ ትዓጹ እዝንኻ። ኣይ፣ ኣነስ እዚ ናተይ፣ ናይ ኣቦይ ኣይኮነን፣ ኣይደልዮን እየ ኢልካ ዝተዓጽዎ ማለት እዩ። ክመጸካ ከሎ ሲ መን እዩ ሓደ ሓውና ከምኡ ነይሩ። እንታይ ነይሩ መሲልኩም? ብዘረባ ዘረባ ሲ ንዕልል ነርናስ ኣብ ማይ ነፍሒ ከለና እዩ። ብጎይታ እዩ ሓውና እዩ። ሕጂ እንታይ ነይሩ? ኣታ፣ ሕጂ ከምዚ፣ ስእልካ እንዲኻ ተዕልል መቸም ትዛረብ ገለ፣ "ውይ፣ ኣታ ክስቶ ከምዚ፣ ውይ፣ ኣታ ኣብዚኣ ደኣ ከምዚኣ ነይራ፣ እዋ፣ ከምዚኣ" ሲሉ በቃ ብዙሕ ዘረባ ወረ ምስ በዝሐ እንታይ ኢሉ መሲልኩም ክዛረብ ከሎስ? ዘዝመጸ ስኢሉ ክድርብየልካ ሲ ኣይትሕደጎ ማለት እዩ ብሓጺሩ። ስኢሉ ክድርብየልካ ኣይክእልን እዩ። እዚ ሲ ዕጸዎ በቃ፣ ዕጸዎ። ድሕር ገለ ክዛረበካ ኣየድልየንን እዚ። ቃል ኣምላኽ ንዘራረብ በሎ። ግደፍ፣ በቃ ግደፎ እዚ ነገር እዚ። ኣምላኽ ይመስገን። ጽብቕቲ ኣብነት ኮይና ተሰሚዓትኒ፣ ስሙ ይባረኽ። ምኽንያቱ ከምኡ ዓይነት ዝተለማመደ ሰብ ጥራይ እዩ ከምኡ ዝብል። እግዚኣብሔር ይመስገን፣ ስቕ ኢሉ ኣይመጸካን እዩ እዚ ከምዚ ነገር። ኣምላኽ ከለማምደካ ከሎ እዩ ከምኡ ዝኸውን። ምኽንያቱ እዚ ከምዚ እንድሕር ብዙሕ ዘረባታት እንተ ደኣ ተእንግድ ኮይንካ፣ ነቲ ኣብ ውሽጥኻ ዘሎ ወይ ነቲ ሓሳስባኻ ክልውጦ ይኽእል እዩ። ስቕ ስቕ ኢሉ ታሽሙ ይተኣኻኸብ ኣብኡ እሞ ሽዑ ከመይ ጌርካ ከም ትኣልዮ ይጨንቀካ። ኣብ ቃሉ ወይ ከዓ ብቃሉ ንዝዘራረቡ ሰባት ግን ቀጻሊ ምስኦም ታሽሙ ክትሕልፍ ከለኻ ግን እንታይ ትኸውን? ይጸሪ ማለት እዩ እቲ ናይ እዝንኻ ነገር። ሕጂ ድማ እተን ኣባጊዕ ሲ ኣይሰምዖምን እየን። እዚኦም ጓሓሉ እዚኣቶም ሲ ኣይሰምዖምን እየን ይብለና ኣሎ። ሕጂ ብናተን ፍቓድ እየን ከምኡ ዝኾና። ግን ኣብ ትንቢት ህዝቅኤል ኩላትና ከፊትና ክንሪኣ ንኽእል ኢና። እግዚኣብሔር ይመስገን፣ ቁሩብ ንውሕ ዝበለት ጥቕሲ እያ። ኣብ ትንቢት ህዝቅኤል 34 ከምዚ ዝብል ጽሑፍ ኣሎ። እግዚኣብሔር ብዛዕባ እተን ኣባጊዑ ሓልዮት ኮይንዎ ዝተዛረቦ ነገር ኣለዎ። እግዚኣብሔር ኣምላኽ ዝተመስገነ ይኹን። ብምልእታ እታ ምዕራፍ ኣንቢበያ፣ ኣብ ገዛ እውን ኣንብብዋ ተኽኢልኩም። ብጣዕሚ እዩ ዝገርመካ። ትንቢት ህዝቅኤል 34፣ ዋላ ካብ ፍቕዲ 11 ገለ ተጀሚርና፣ እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ስለ ዘሕመሞ በቲ ኣካይዳ ናይቶም ኣብኡ ዝነበሩ ጓሶት ዝበሃሉ ማለት እዩ፣ ስለ ዘሕመሞ ዝተዛረቦ ነገር እዩ። ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ ዋላ ቅድሚኡ ዘለውን ኣንብብዎ ማለት እዩ። ጽቡቅ ጌርኩም ኣንብብዎ። ግን ሕጂ ንሕጂ ምእንቲ እቲ ግዜ ከይነውሓና ወይ ከይጸበና ኢለ እየ። ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ እኔኹ ኣነ ባዕለይ ነተን ኣባጊዐይ እንታይ ክገብረን እየ? ክኣልየንን ክደልየንን እየ ኢሉ። የሱስ ክርስቶስ ክመጽእ ከሎ ኸኣ ነዚኣ ነገር እዚኣ እያ ትፍጸም ዘላ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ምኽንያቱ የሱስ ክርስቶስ እንታይ ኢሉ? ኣባጊዐይ። እግዚኣብሔር እንታይ ኢሉ? ኣባጊዐይ። ሃሌሉያ። ምኽንያቱ ኣብ ላዕሊ ብዙሕ ነገር ገይሮመን እዮም እቶም ጓሶት ዝበሃሉ። ከምቲ ጓሳ እተን መጓሲኡ ፋሕ ዝብላላ መዓልቲ ኣብ ማእከል ኣባጊኡ ጸኒሑ ዝደልየን፣ ሃሌሉያ። ከምኡ ድማ ኣነ ኣባጊዐይ ክደልየን፣ ካብ ኩሉ እቲ ብመዓልቲ ደበናን ጸልማትን ፋሕ ኢለንኦ ዝነበራ ቦታ ኸኣ ከናግፈን እየ። ሃሌሉያ። ኣናጊፉና እንድዩ። ኣምላኽ ይመስገን። ኣነ በጊዕ ኣምላኽ እየ። ሃሌሉያ። ኣነ በጊዕ ኣምላኽ እየ። እግዚኣብሔር ኣምላኽ ዝተመስገነ ይኹን። ካብዚ ኩሉ ፋሕ ኢልናዮ ዝነበርና ከይተረፈ እንታይ ገይሩ? ኣናጊፉና እዩ። እግዚኣብሔር ይመስገን። ካብ ህዝብታት ከውፀአን፣ ካብ ህዝብታት ከውፀአን፣ ካብ ሃገራት ክእክበን፣ ናብ ሃገረን ድማ ክመልሰን፣ ኣብ ኣኽራን እስራኤል፣ ኣብ ጥቓ ወሓዚ መስኖ፣ ኣብቲ ሰብ ዝነብረሉ ኩሉ ቦታ እታ ሃገርን ክጓስየን እየ። ኣሜን። ሕጂ እታ ሽሙ ኣዳልዩ ካብኡ ከዓ ጽቡቕ ነገራት ከዓ ኣዳልዩ ክጓስየን እየ ከዓ እብላ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ምኽንያቱ፣ ናቱ ስለ ዝኾነ፣ እሱ ከዓ ዝደለዮ ክገብር ዝኽእል ኣምላኽ ስለ ዝኾነ። ሃሌሉያ። ነተን ኣባጊዑ ድማ ጸጽቡቑ ዝሓሊ ኣምላኽ ስለ ዝኾነ፣ ኣሜን። ፈቃር ኣምላኽ ስለ ዝኾነ፣ ብምሕረት ሙሉእ ስለ ዝኾነ። ሃሌሉያ። ምኽንያቱ ዝኽልክሎ ነገር የለን ምሽ? ንዝኾነ ነገር ሕጂ ንኣብነት ሲ ኣብዚ በዓል ስልጣን እንተነቐምጥ፣ ዝኾነ፣ ድላይካ ግበሮም ነዚኦም፣ ኢልናሲ፣ ተን ስልጣን ተንህብ፣ ናይ ሰብ ኣተሓሳስባ መቸም ኣሸጋሪ እንድዩ። ሌላን ጉሌላን ክገብር ምስ ጀመረ ምሽ፣ ነቲ ሓደ ፈትዎ እየ፣ በዚ ጽቡቕ ቦታ ኮፈል፣ ነቲ ሓደ ኸኣ ጸልኦ እየ፣ ኪድ ስኢልካ ከም ዝግበር ወይ ከም ዝስራሕ ምበለ ነይሩ። እዚኣ ብታሽሙ ገይሮም ኣለዉ፣ ትርእይዋ ትኽእሉ ኢኹም እታ ቪድዮ። ኤክስፐሪመንት ገይሮም ኣለዉ፣ ናይ ሰብ ባህሪ ከለልዩ ምእንቲ ኤክስፐሪመንት ገይሮማ። 50 ሰባት እዮም፣ እሱራት እዮም፣ ኩሎም እሱራት እዮም። ንብምሉኦም እንታይ ገይሮሞም? ኣብ ሰለስተ መቒሎሞም። ነቶም ሓደ ከም ፖሊስ ኩኑ፣ ንስኹም ተቖጻጸርቲ ኩኑ ኢሎሞም። ነቶም ሓደ ንስኹም እሱራት ኢኹም ኢሎሞም። ነቶም ሓደ ኸኣ ኖርማል ገይሮሞም ማለት እዩ። እቲ ባህሪ ለውጢ ክርእዩ። ሽዑ እቶም ተቖጻጸርዎም ዝተባህሉሲ ኣብቲ ባህሪኦም ኣግሬሽን ሪኦም። ሓይሊ በቃ ነቲ ምስኦም መተኣስርቶም እኳ እዩ። ይሃርምዎ፣ ይጸፍዕዎ፣ ገለ ገብርሉ፣ ኣታ ከይትዛረብ ገለ ልዕሊ እቶም ፖሊስ ዝገብርዎ ነገራትሲ እቶም እሱራት ከምኡ ገብሩ ጀሚሮም። ድሕሪ ቁሩብ መዓልታት ሰብ ኣሕዋተይ፣ ሰብ ነዛ ስጋ ኣይኣምናን እያ፣ ኣይኣምናን እየ። ንዮ በላ። እዚኣ ሓደገኛ እያ። እዚኦም ከምኡ ክኾኑ ጀሚሮም። እቲኦም ኣብቲ ውሽጢ ተኣሲሮም ዘለዉ ኸ ኣዝዮም ክፈርሑን ክርዕዱን ጀሚሮም። መሰሎም ከማን ክሳዕ ዝግፈፍ። እቲ ናይ ወዲ ሰብ ባህሪ ሕጂ ረእዮ። ሓይሊ ከተርእዮ ምስ ጀመርካሲ በቃ ድንን እዩ ዝብል። ከም በጊዕ ድንን ዝብል። ናብ ማሕረዲ እቲኻ ስኢሉ ይኣቱ ማለት እዩ። በጊዕ ስለ ዝኾነ እግዚኣብሔር ኣምላኽ ዝተመስገነ ይኹን። ነዚኦም ኣባጊዕ ግን ዝሓሊ ኣለዎም። እግዚኣብሔር ይመስገን። እንቋዕ ኣብ ኢድ ሰብ ኣይወደቕና። እንቋዕ ኣብ ኢድ ሰብ ኣይወደቕና። ኣምላኽ ይመስገን። ምኽንያቱ ሰብ ኣዝዩ ዘሰክሕ እዩ ሓደ ሓደ እዋን። ይገርመካ እዩ። ኣነ ነታ ቪድዮ ምስ ረኣኹዋ ብጣዕሚ እየ ተገሪመ። ማለትሲ፣ ኣነ ኸ ከምኡ ድየ ማለት ድዩ? ከምኡ ነይረ ክኸውን ይኽእል እየ፣ እዚ ስጋ እዚ ሒዘ ከለኹ። ሕጂ ግን ብኣምላኽ እየ፣ ኣምላኽ ይመስገን። ብየሱስ እየ፣ ኣምላኽ ይመስገን። ከምቲ ቃሉ ዝብለኒ እየ፣ ኣምላኽ ይመስገን። ቃሉ ሰሚዕና ኢና ንመላለስ። እግዚኣብሔር ኣምላኽ ዝተመስገነ ይኹን። ተቖሪጽልና እዩ እዚ። ዘይናትና ካባና ተወሲዱ እዩ። ግን እቲ ዝረኣየካ ነገርሲ እሱ እዩ። ማለትሲ፣ ብጣዕሚ እቲ ናይ ወዲ ሰብ ነገር ብዙሕ ነገር ክኸውን ይኽእል እዩ። ኣምላኽና ከኣኒ ዋላ እኳ ዝሓቶ ዘይብሉ ከሎ ድላዩ ክገብረና እናኸኣለ፣ ድላዩ ክገብረና፣ ዋላ መዓሙቕ ክድርብየና፣ ዋላ ገለ ክገብረና፣ ድላዩ ክገብረና ስልጣን ከለዎ፣ ዝኾነ ኸኣ ሓቲትዎሲ ክማጎቶ ዝኽእል ዘየለ እንከሎስ፣ ግን ፍቕሪ መሪጹ። ሃሌሉያ። ምድሓን መሪጹ። ሃሌሉያ። ምሕረት መሪጹ። ሃሌሉያ። እግዚኣብሔር ይመስገን። ናተይ ኢኹም፣ ኣባጊዐይ ኢኹም ክብል መሪጹ። ሃሌሉያ። ኣነ በዚ ሕጉስ እየ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ናይ ብሓቂ ከምቶም ካልኦት ጓሶት፣ እቶም ኩሎም ዝብትኑ ዝነበሩ፣ ከማታቶም ጓሶት ኣብዚ ግዜ እዚ ስለ ዘየቐመጠለይ፣ ባዕሉ ኢየሱስ ጓሳይ ስለ ዝኾነ ሕጉስ እየ ኣነ። ኣምላኽ ይመስገን። ሃሌሉያ። ነፍሲ ወከፍ ሰብ እዚ እናሓሰበ ክመላለስ ሰናይ እዩ። ጓሳ ኢየሱስ እዩ፣ በቃ ኢየሱስ እዩ። ካልእ ወላ ሓደ ጓሳ የብልካን። ጓሳኻ ኢየሱስ እዩ። እግዚኣብሔር ይመስገን። ዝሓሊ፣ ቀቅድሜኻ ዝመርሕ፣ ብርሃን እናገበረ ዝኸይድ፣ በቃ ድንኩል ሰጥ እናበለ ዝኸይድ፣ ቄና እናቕንዐ ዝኸይድ። ሃሌሉያ። ኣብ ቅድሚኡ ዝኾነ ይኹን ሓይሊ ወይ ስልጣን ደው ዘይብለሉ ንሱ እዩ ጓሳኻ። ሃሌሉያ። እግዚኣብሔር ይመስገን። ኣሜን። ፕሬዝ ጋድ። ንሕና ድማ ልክዕ ከምዚ እዚ ኣብ ህዝቅኤል ኢልዎ ዘሎ፣ ንሱ ነባጊዑ ከኣልየን ናብ መገዲ ከውፅአን ኩሉ ከኣ ስለ ዝሓረየ፣ ንሕና ድማ እንታይ ንገብር? ኣይንሰምዕን ኢና ንኻልእ። ንኻልእ ጓሳ እንታይ ንገብር? ኣይሰምዕን እየ። ሃሌሉያ። ንኻልእ ጫውጫው ኣይሰምዕን እየ። ንኻልእ ዕግርግር ኣይሰምዕን እየ። ዋላ ዘረባ ቅብጥር ይምሰል ኣይሰምዕን እየ። ንዓይ ዝጥዕም መሲሉ ዋላ ክመጽእ ይኽእል እዩ። ግን ኣነ ካብ ቃል ኣምላኽ ወጻኢ ተኾይነ ኣይሰምዕን እየ። ኣምላኽ ይመስገን። ሃሌሉያ። ነፍሲ ወከፍ ሰብ ከምዚ ዓይነት መዓልታዊ ምርጫ ክገብር ኣለዎ ማለት እዩ። ምስቲ ቃሉ ክጸንዕ እንድሕር ኮይኑ። እግዚኣብሔር ኣምላኽ ዝተመስገነ ይኹን። ብድሕሪኡ፣ ብድሕሪ እዚ ዘይምስማዕ፣ ኣብ ዘይምስማዕ ጥራይ ወይ እዝንኻ ሓቢእካ ጥራይ ጠጠው ምባል ጠጠው ኣይበለን። የሱስ ክርስቶስ ኣብኡ ጠጠው ኣይበለን። ሕጂ፣ በቃ ኣይሰምዖን እየን ጥራይ ኢሉ ስቕ ኣይበለን። ኣምላኽ ይመስገን። እግዚኣብሔር ይመስገን። እታ ድሕሪ ያላ እንታይ ትብል? ኣባጊዕ ካብ ካልእ ድምፂ ድማ እንታይ ይገብራ ኢሉ? ይጋልባ። ይጋልባ ከማን ወረ። በቃ ትርሕቕ ከማን ካብኡ ወረ። ድሕር ከምኡ ኮይኑ እቲ ከምኡ ዓይነት ድምፂ ዘምፃልካ ነገራት እንድሕር ኣሎ ኮይኑ ትርሕቆ፣ ካብኡ ትርሕቕ በቃ። እዘን ኣባጊዕ እዚኣተን፣ ድምፂ እቲ ጓሰአን ስለ ዝፈልጣ፣ ኣምላኽ ይመስገን፣ ካልእ ድምፂ እንድሕር መፂወን ጓና እዩ እቲ ድምፂ ንዐአን። ስለዚ ይኹርኩሐን እዩ ማለት እዩ። ኦኬ? ይኹርኩሓኩም ድዩ? ኣምላኽ ይመስገን። ይኹርኩሓና እዩ። ናይ የሱስ ዘይኮነ ድምፂ ኩሉ ግዜ እንታይ ይገብረና እዩ? ይኹርኩሓና እዩ። እንታይ ክገብር እዩ ዝመፅእ ኩሉ ግዜ? ከጨናንቐካ እንዳኣሉ ዝመፅእ። ካልእ እንታይ ክገብር መፅእ እዩ? ከሸጋግረካ እንዳኣሉ ዝመፅእ። ከምዚ ከኣ ኣሎ እባ ዘይሓሰብካዮ፣ ከምዚ ከኣ ኣሎ እባ ዘይገበርካዮ፣ ኣብዚ ከኣ ኣሎ እባ ዘይከድካዮ፣ እዚ ከኣ ኣሎ እባ እታ፣ ኣታ እቲኦም ከኣ ከምዚ ይባሉ እታ። ከምኡ እንዳኣሉ ክብለካ ዝመፅእ። ነብስኻ ክትጠራጠር፣ ንኣምላኽ ክትጠራጠር፣ ካብቲ ዓቢ ሓይሉ ንክትወፅእ፣ ካብቲ ቃሉ ንክትወፅእ፣ ካብቲ ተስፋ ዝህበካ፣ ካብቲ ጉስነቱ ንክትወፅእ ንክገብረካ እንዳኣሉ ዝመፅእ፣ ንካልእ እኮ ኣይኮነን ዝመፅእ። ስለዚ ንሳተን ድማ ይኩርኩሐን እዩ። ንዓና ከኣ ኩርኩሐና እዩ እዚ ከምዚ ነገር። ስለዚ ነቲ ዝኩርኩሐና ከኣ እንታይ ኢና ንገብሮ? ነርሕቆ ኢና። እግዚኣብሔር ይመስገን። ኮርኪሕዎ ከሎ ስቕ ኢሉ ዝድቅስ ወላ ሓደ ሰብ የለን። እ? ኮርኪሕኩም ከሎ በዚኣ ጎኒ ኣብ ሳዋ ዝነበርኩም፣ ኣብ መሬት ክንድቅስ ከለና ዝነበርኩም፣ ኣብ ዓጊፋ ትድቅሱ ከማን ነይርኩም እዮም ገሊኹም። ሕማቕ ኩርኳሕ እዩ፣ ብጣዕሚ ኩርኳሕ እዩ። እቲ ነብስኻ እዩ፣ ግን ቀጻሊ ክትግልበጥ ከለኻ ይሃርመካ። ትትስእ፣ መሊስካ ትድቅስ፣ ክትግልበጥ ከለኻ ይሃርመካ። ከምኡ እዩ። ኩርኳሕ ከኣ ኩሉ ግዜ ጥዑም ኣይኮነን። ዝጥዕም ስለ ዘይኮነ፣ ንሕና ድማ ከምኡ፣ ካብቲ ናይ ኣቦና ዘይኮነ ነገር ስለ ዘይጥዕመና፣ ንእለይ ኢና፣ ናብቲ ናይ ኣቦና ጥራይ ኢና ንኸይድ። እግዚኣብሔር ኣምላኽ ዝተመስገነ ይኹን። ኩላትና ድማ እዚ ቃል እዚ ሎማዓንቲ መጺኡ ዘሎስ ከምኡ እዩ። ናይ የሱስ ቃል ሰሚዕና፣ ኣብቲ ናቱ ጥራይ ተሰሪትናን ኣብኡ ከኣ ተተኺልናን ጥራይ ክንከይድ። ኣምላኽ ይመስገን። ካልእ ኩሉ ኣይትስምዑ፣ ኣይንስማዕ ኢና ንብል ዘለና። ንግደፎ በቃ። ክመጸካ ክእል እዩ፣ ትድርብዮ። ክመጸካ ክእል እዩ፣ ትድርብዮ። ብቃሉ ጌርካ ትድርብዮ። እግዚኣብሔር ይመስገን። ትግጭቦ ይብሉ ነበሩ ኣሕዋት። ትግጭቦ በቃ። እግዚኣብሔር ይመስገን። ስሙ ኣምላኽ ብሩኽ ይኹን። ኣሜን። እግዚኣብሔር ይመስገን። ብዙሕ ከምዚ ዓይነት ነገራት ዝሰድድ እንታይ ክኸውን ይኽእል እዩ? ጸላኢ ክኸውን ይኽእል እዩ። እዚ ርጉጽ ነገር እዩ። ካብ ጸላኢ ዝመጽእ፣ ኦይ ኣምላኽ ከምዚ ናይ ሄዋንን ኣዳምን ዝበልናዮ፣ ቧእ፣ ከምዚ ደኣ፣ ከምዚ ደሊካ ነይሩ ተዝኾን ኣምላኽ ደኣ፣ ከምዚ ደኣ ምገበረካ ነይሩ እንድዩ፣ ከምዚ ምገበረልካ ነይሩ እንድዩ። ብፍላይ ድማ ኣብ ሓደ ሓደ ሽግራት እንድሕር ኣቲኻ፣ ሰይጣን ከምዚ ዓይነት ባህሪ ኣለዎ። ወይ ከኣ ቀጻሊ ካብ ኣምላኽ ንኸርሕቐካ፣ ከምቲ ናይ ኢዮብ ዝረኣናዮ ከምኡ ዓይነት ማለት እዩ። ኣብ ሓደ ሽግር እንድሕር ኣለኻ ወይ ድሕር ዘይሰለጠካ ነገር ኣሎ ኮይኑ፣ ቧእ፣ ኣምላኽ እንተዝህሉ ደኣ እታ ኮይኑ ዘይሰለጠካ፣ ኣምላኽ ኣቦኻ ተዝኸውን ደኣ ከምዚ ዘይገብረልካ፣ ኣምላኽ ደኣ ከምዚ፣ ከምኡ ዓይነት ሰሚዕኹም ኣለኹም። ብህይወተይ ተሞኪረ ኣለኹ ኣነ። ኣብ ብዙሕ ሽግር ወይ ኣብ ዝኾነ ጸበባ ክጸበካ ከሎ፣ ሽዑ ድመጸካ ዘቃጭል ቃላት እዚ ነገር እዩ። ናይ ጸላኢ ነገር ማለት እዩ። እንታይ እዩ? ነቲ ዓቢ ሓይሉ ወይ ከዓ ዓቢ ሓይሊ ኣምላኽ ንክትክሕዶ ድገብረካ ዓይነት ነገር። ባእ፣ ከምዚ ተዝኸውን ደኣ፣ ከምዚ ተዝኸውን ደኣ። ገለገለ ሰባት ወረ ክዛረቡ ከለዉ ሲ በቃ ኣስካሕኪሖም ኣብ ቅድሚ ኣምላኽ ክምልሱ ከለዉ። ግን ከ ምሕረተኛ ዝኾነ ኣምላኽ እግዚኣብሔር ይመስገን። መዓት ዓይነት ቃላት ብዛዕባኡ እናተዛረብና፣ መዓት ዓይነት ሓሳባት ኣብ ርእስና እንከሎ ከሎ፣ ብልብና ብዙሕ ነገር ነሰላስል፣ ምሽ? እግዚኣብሔር ግን ልብን ኮላሊትን ዝምርምር ኣምላኽ እዩ፣ ምሽ ዶ? ድኻምና ይርእዮ እዩ። እግዚኣብሔር ይመስገን። ሃሌሉያ። እቲ ድኻምና ስለ ዝርእዮ፣ ወይ እዛ በጊዕ እዚኣ ርእይዋ ሕጂ ከምዚ ትኸውን ኣላ፣ ደሓን ክሓቑፋ እየ። ወለሊላ ደሓን ክድግፋ እየ። እ? ተሴራ ድያ? ተሴራ ተዓንቂፋ ድያ? እግራ ድሕሚምዋ ክሓዝላ እየ። ሃሌሉያ። ኣብ እሾኽ ድያ ኣትያ? እሾኻ ከውፅኣላ እየ። እግዚኣብሔር ይመስገን። ከምኡ እዩ። ሃሌሉያ። እዚ ኣምላኽና ስሙ ብሩኽ ይኹን። ግን ቀጻሊ ግን እዚ ነገር እዚ ግን ከነስተውዕሎ ጽቡቕ እዩ። ኣምላኽና ምሕረተኛ እዩ ኩሉ ግዜ፣ ንሕና ግን ከነስተውዕሎ ኸኣ ጽቡቕ እዩ። ካበይ ይመጸና ከም ዘሎ፣ ንምንታይ ከምኡ ዓይነት ድምጺ ይመጸና ከም ዘሎ ከነስተውዕል። ዓለም ክትከውን ትኽእል እያ፣ ብዙሕ ነገር ክኸውን ይኽእል እዩ። ብዛዕባ እዚ ናይ ዓለም መቸም ተዛሪብካ ኣይውዳእን እዩ። ሙሉእ መዓልቲ ተተዛሪብና ከማንሲ ግን ክንዛረበሉ እውን ኣይንደልን ኢና፣ ንፈልጦ ኢና እንታይ ከም ዝኾነ። ምኽንያቱ ንሕና ኣብ መንጎኦም ንመላለስ ስለ ዘለና። ግን እግዚኣብሔር ኣምላኽ ዝተመስገነ ይኹን። ግን የሱስ ግን ናበይ ይስሕበና ኣሎ? ናብ ድምፁ። ሕጂ በቃ ግደፍዎ እቲ ናይ ዓለም። እዚኣ ከምቲኣ ትብላ ኣላ፣ እዚኣ ከምቲኣ ትብላ ኣላ፣ ብዙሕ ነገር ኣሎ። ዜና ተኸፊትኩም እዚኣ ከምቲኣ፣ እዚኣ ከምቲኣ። ናይ ኤርትራን ኢትዮጵያን ጥራይ ኣይኮነን፣ ናይ መዓት ሃገራት ኢና ንርኢ ዘለና ምሽ? ኣብ ኣፍሪቃ ዕረፍቲ የለን፣ ኣብ ኤስያ ዕረፍቲ የለን፣ ኣብ ኤውሮጳ ዕረፍቲ የለን። ሪኦም ኣለኹም፣ ሩስያ ፈሪሖም፣ በል፣ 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 ሕጂ ከምዚኣ፣ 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 መዓት ነገር ዕረፍቲ የለን። ኣብ ኣሜሪካ ሕጂ እውን ዕረፍቲ የለን። ኣብ ኩሉ ቦታ። ሕጂ ኣበይ ደኣ ኢኻ ትኸድካ ዝሓይሽ? ናብ ምባል ገለ ኢኻ ትኸይድ፣ ምሽ ዶ? ሕጂ ያን እቲ ሰማያዊ ሰብ ዘንበባ መን ኣሎ? ያን እቲ ሰማያዊ ሰብ ትብል መጽሓፍ። ያን እቲ ሰማያዊ ሰብ ኣንቢብኪያ ኣለኻ፣ ምሽ? እዋ። ያን እቲ ሰማያዊ ሰብ ኣብ መወዳእታ ክድምድም ከሎ እንታይ ኢሉ ወዲእዋ ኣሎ መሲልኩም? ብዙሕ መከራ ዘሕለፈ ኣገልጋሊ እዩ። እግዚኣብሔር ይመስገን። ኣብ መወዳእታ ግን እንታይ ኢሉ ኣሎ መሲልኩም? እቲ ውሑስ ዝበሃል ቦታሲ ኢሉ ኣብ ፍቓድ ኣምላኽ ምንባር እዩ። ኣምላኽ ይመስገን። ኣሜን። በቃ ኣብ ቃሉ ምንባር ጥራይ ውሑስ ትበሃል ቦታ። ኣብ ዝኸድካ ኺድ ውሑስ ትበሃል የለን። ሓደ ሰብኣይ ካብ 9/11 ፈሪስዎም ምስ ደሓነ ምስ ወጸ፣ ሽዑ ከዘራርቦ ከሎሲ እንታይ ትብል ምስ በልዎሲ፣ ኣብ ዓለምሲ ውሑስ ዝበሃል ቦታ የለን እዩ ኢለ ገምጊመ ወዲኤ ኢልዎም። ኣብ ዓለምሲ ውሑስ ዝበሃል ቦታ፣ ኣሜሪካ እያ ደላ ኢሉ በቃ ተኣማሚኑ ነይሩ። ኣብ ኣሜሪካ ከ ኣፍሪሶሞ። ሕጂ ትውክልቱ ብኣሜሪካ ጸኒሓ። ትውክልትና ግን የሱስ እዩ፣ ኣምላኽ ይመስገን። እቲ ጓሳና እዩ ትውክልትና። ድምፁ ጥራይ ኢና ከዓ ንሰምዕ፣ ካልእ ኣይንሰምዕን ኢና። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንስሙ ይኹን። ሃሌሉያ። ስለዚ ብዙሕ ነገር ኣሎ ከምዚ። ካልእ ከምዚ ዝበልኩኩም ከዓ ናይ ውሽጥና ነገር እውን ኣሎ። ንኽንጠራጠር ዝገብረና ብዙሕ ነገራት ከምዚ፣ "እንታይ ኮይነ ከምዚ ዘይኮንኩ፣ እንታይ ኮይነ ከምዚ ዘይኮንኩ፣ እንታይ ኮይነ ከምዚ ዘይኮነ፣ እንታይ ኮይነ ከምዚ ዘይኮነ" ኢልና ቀጻሊ ነምጽኦ ነገራት ከኣ ኣሎ። ኩሉ ግዜ ኣብ ቃሉ ምስ መጻና ወይ ስቕ ኢልና እንተ ደኣ በቲ ሓሳባት ንመላለስ ኮይንና፣ እንታይ ኢና ንኸውን መሲልኩም? ኣብ ሰፍለል ኢና ንነብር። ምኽንያቱ ኣይተመለሰን። ዘይተመለሰ ሕቶ ስቕ ኢሉ ከምዚ ታሽሙ ኮነካ። እንድሕር ናብ ቃሉ መጺኻ ግን እግዚኣብሄር ንስኻ መልሲ ኣለካ። የሱስ፣ እግዚኣብሄር መልሲ ኣለዎ ኩሉ ግዜ። ነቲ ሕቶታትካ ኩሉ መልሲ ኣለዎ። ስለዚ ናብ ቃሉ ክትመጽእ ከለኻ ወይ ክትጽሊ ከለኻ ወይ ከተስተንትን ከለኻ ወይ ድማ ምስ ኣሕዋት ክትዘራረብ ከለኻ ሽዑ ብልጭ ትብል እታ ነገር። ሓደ ሓደ እዋን ከምኡ ንኸውን ኔርና፣ ቀደም እቲ ሓደሽቲ ክርስትያናት ከለናሲ ኩሉ ነገር ኣይተመለሰን። ብፍላይ ኣነስ መጀመርታ ወረ፣ ጎይታ ተቐቢለስ ክልተ ሰሙን ሰለስተ ሰሙን ምስ ገበርኩሲ ጀሆቫ ዊትነስ ረኺቦምኒ መገዲ። ሕጂ በቃ እቲ ዝሓቱኒ ዝነበሩ ሕቶሲ ከምዚ ጽቡቅ ገይረ ደየስተንተንክዎ ነገር። ንኣብነት እንታይ ኢሎም ሓቶምኒ? "እስኻ ከምዚ ትኣምን?" "እወ።" "ሲኦል ኣሎ ኢልካ ትኣምን?" ኢሎምኒ። "እወ።" ሕጂ ካብ ቸርች ድየ ወፂአ ዋላስ ንቸርች ገፀ እየ ዝኸይድ ነይረ? ከዓ ሙሉ ወንጌል እየ ድመላለስ ነይረ ኣጋጣሚ። ሽዑ እናኸድኩ ከለኹስ፣ ሽዑ እንታይ ይብለኒ? "ስማዕ እስከ" ኢሉኒ። "ንስኻ እንድሕር ገለ ነገር ተጋጊኻሲ" ኢሉኒ። "ኣቦኻ ዶ ኢድካ ኣብዚ ሩሱን ሓዊ እትዎ ይብለካ እዩ?" ይብለኒ። "ዋ፣ ኣቦይስ ኣይብለንን እባ፣ ኣይብለንን እባ፣ ግን ይሃርመኒ" ኢለ። ሕጂ እሞ እዚ ናይ ምድሪ ሰብ እኳ ከምዚ ካብ በለሲ፣ እቲ ናይ ሰማይ ኣምላኽ ደኣ ገለ ገለ ኢሉስ ናብ ገለ ካልእ ዘረባ እቲኒ ማለት እዩ። ሕጂ ኣነ እንታይ ኢለዮ? ኣነስ ጽቡቅ ገይረ እቲ መጽሓፍ ቅዱስ ስለ ዘየንበብክዎ ዘለኹ፣ ሕጂ ጽቡቅ ገይረ ከንብቦ እየ። ካልእ መዓልቲ ክረኽበካ እየ እሞ ክምልሰልካ እየ ኢለዮ። ሽዓ እዛ ነገር እዚኣ ግን ሒዘያ ከይደ። ማሲ እታ ነገር ሒዘያ ከይደ። ንኣምላኽ ከኣ መልሰለይ ኢለዮ። መልሲ ግን ረኺበላ እየ። እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ብፍቕሩ ንኹሉ እዩ ዝጽውዕ። ኣምላኽ ንኹሉ ሰብ ናብ ሲኦል ኣይደርበዮን። እግዚኣብሔር ይመስገን። ሰብ ብፍቓዱ እዩ ናብ ሲኦል ዝኸይድ። ኣይደልን እየ ምስ በለ እዩ ናብ ሲኦል ዝኸይድ። ሓቀይ ዶ? ስለዚ ከምኡ እዩ። ሓደ ሓደ እዋን ከምኡ ዓይነት ነገር ይመጸካ እዩ፣ ሕቶ መጸካ እዩ። ግን ስእልካ ነቲ ሕቶ ሒዝካዮ ወይ ከዓ ንኣምላኽ ክትጠራጠሮ ዘይኮነስ እንታይ እዩ? ናብ ቃሉ ምምጻእ እዩ። ኣብ ቃሉ ምስማዕ እዩ ዝሓሸ። እሱ ይዛረብ እዩ እቲ ቃል። ኩሉ ግዜ እዩ ዝዛረበና። መዓልቲ መዓልቲ ኣብ ዘንበብናሉ ግዜ ይዛረበና እዩ። እግዚኣብሔር ኣምላኽ ዝተመስገነ ይኹን። ካብቲ ዘለናዮ የውጻና እዩ። እግዚኣብሔር ይመስገን። ስለዚ ሓደ ካብኡ ማለት እዩ ክብለኩም ኢለ እየ። ሃሌሉያ። ብድሕሪኡ፣ እንታይ ኢለ፣ ሓንቲ ነገር ኣብ ሓሳብ፣ ኣብዚ ናጽናዕኳ ከለኹ ነዚኣ ቃል ሓንቲ ታሽም መጽያትኒ ሲ ጽሒፈ ኣብዚኣ ማለት እዩ። ሓደ ሓደ ግዜስ፣ ምሕዝነት ሰናይ፣ ፍቕሪ ሕውነት ትጽናዕ ኣብ ቃል ኣምላኽ ጽቡቕ እዩ፣ ጽሑፍ እዩ። ግን እንታይ ክንብል ጸኒሕና መሲልኩም? እተን ኣባጊዕሲ ብባህሪኤን እንታይ ኣለወን? ካልእ በጊዕ ዝገበረቶ ናይ ምግባር ወይ ከዓ ደድሕሪኣ ናይ ምስዓብ ባህሪ ኣለወን። ስለዚ ዋላ ናብ ሓደጋ እውን ይኹን ስኢለን ክኸዳ ይኽእላ እየን። ሕጂ ብጣዕሚ ሓደ ሓደ ግዜ ዘተሓሳስበኒ ነገር እንተሃልዩ ወይ ከዓ ንነብሰይ ክቆጻጸራ ወይ ክሕልዋ ዝገብረኒ ነገር እንድሕር ሃልዩ ሓደ ሕቶ እዩ ኩሉ ግዜ። እዚ ነገር እዚ ሲ፣ ንሓወይ ወይ ንሓፍተይ ክገብረሉ ከለኹስ ንኣምላኽ ከሐጉስ ኢለ ድየ ወይስ ንሓወይ ከሐጉስ ኢለ እየ ዝብል ሕቶ እዩ። ምኽንያቱ እንታይ ኣሎ መሲልኩም? እንድሕር ንሓውኻ ጥራይ ከተሐጉስ ትደሊ ኮንካ እሞ ብፍቓድ ኣምላኽ እንተ ደኣ፣ ሕጂ ንኣብነት እግዚኣብሄር ሲ፣ ኣብ ሓደ ቦታ ይደልየካ እሞ ንስኻ ግን ብሰንኪ ካልእ ወይ ከዓ ብሰንኪ እቲ ናይ ምስ ኣሕዋትካ ዘለካ ድዩ ዋላ ብደገ ክኾኑ ይኽእሉ እዮም። ዋላ ሓንቲ ጸገም የብሉን። ብስጋ ስድራ ቤትና እውን ክኾኑ ይኽእሉ እዮም። ወንጌል ንኸይትምስክረሎም ዝኽልክለካ ወይ ዝዓግተካ ክሳዕ ክንድኡ እንተ ደኣ ትኸውን ኣለኻ ኾንካ፣ ኩሉ ግዜ ነቲ ቃል ከተስተውዕለሉ ይግብኣካ እዩ። እግዚኣብሔር ኣምላኽ ዝተመስገነ ይኹን። ምኽንያቱ፣ እንድሕር ማራ ጠቢቕካ ወይ ከዓ ኣብኡ እንተ ደኣ ተወኪልካ፣ ኣብቲ ዕርክነትካ ወይ ኣብቲ ምሕዝነትካ እንተ ደኣ ተመርኲስካ ብዙሕ እንታይ ሽግር ኣለዎ መሲልኩም? ሓቂ ንኸይትዛረብ ትኽልከል ኢኻ። ሓቂ ንኸይትዛረብ ትኽልከል ኢኻ። እንታይ ኮነካ? ነታ ምሕዝነት ክትዕቅባ ክትብል፣ ምሽ ከምኡ እንዲ፣ ምሽ? ብፁዕ ኣምላኽ ዳ ከምኡ ብል ነበረ፣ እንታይ ብል ነይሩ? ስለ ፍቅር በስመ አብ ይቅር፣ ትፈልጥዋ እዮም እዛ ዘረባ? ሕጂስ ምንቲ ክፋቀሩ ኢሎምሲ ነታ ናይ ኣቦ ስም ምጽዋዕ ግን ይገድፍዋ። ነቲ ንኣምላኽ ክብሪ ምሃብሲ ይገድፍዋ። ኣነ ኣይገድፍን እየ። ኣምላኽ መስገን። ኣይገድፍ ተደልዩ ናባይ ይምጻእ። ኣምላኽ መስገን። ናብ የሱስ ይምጻእ ተደልዩ፣ ምሽ? ሓቀይ? ኣይገድፍን እየ ኣነ ግን ኣምላኽ መስገን። ከምኡ እዩ። ምኽንያቱ ሓደ ሓደ ነገር ዋላ ይቆረጽ ኢልካስ ትቐብጸሉ እዋንሲ ኣሎ። ሕጂ ኣብዚ ግዜ እዚ እንድሕር እናስተውዓልናሉ ኸይድና፣ መብዛሕትኡ፣ ኣገልግሎታት እንተሪኢኹሞ፣ ዋላ ፓስተራት፣ ዋላ ገለገለ ክኸዱ ከለዉ፣ ብሰንኪ ዘለዎም፣ ኣብ መንጎ እቶም ፓስተራት ብሰንኪ ዘሎ ምሕዝነት እዮም ደኣ ተጸዋዊዖም ዝኸዱ እምበር፣ ብምርሒት ኣምላኽ ዝኸዱስ ውሑዳት እዮም። ኣስተውዒልኩም ኣለኹም? ቅድሚ ሕጂ ሲ ወይ ኣብ መጻሕፍቲ ዋላ እውን ክምስክሩልና ከለውስ እንታይ ንሰምዕ ነርና መሲልኩም? ሓደስ ኣብ እስራኤል ኮይኑ እናጸለየ ከሎ ሲ ብዛዕባ ኣብ ኤርትራ ዘለዉ ኣሕዋት ሲ መልእኽቲ ተዋሂብዎ። ሽዑስ ከምዚ ገይሩ መጺስ ከምዚ ገይሩ ረዲእዎም ወይ ደጊፍዎም ትሰምዕ። ሓደስ ኣብ ቻይና ኮይኑ እናጸለየ ከሎ ሲ ብዛዕባ ኣብ ዩጋንዳ ዘለዉ ኣሕዋት ከምዚ መጺዎ፣ ከምዚ ተዋሂብዎ ንሰምዕ። ሕጂ ዳርጋ ብዙሕ ከምኡ የለን። ኣሎ ዲኹም? ትሰምዑ ዲኹም? ምናልባት ከኣ ኣነ መጢጠዮ ከይከውን ይቕሬታ ግበሩለይ። ብዙሕ ግዜ ግን ከምኡ የለን። ጀስት በቲ ዘለና ምሕዝነት ኢና ንኸይድ ዘለና። ተጸዋዊዕና ገለመለ ኢና ንኸይድ ዝበዝሕ እዋን። ኣምላኽ ግን ኣብ ከምኡታት ክንድረት ኣይኮነን ጸዊዕና፣ ሓቀይ? እቲ መልእኽቲ ንጳውሎስ እንተ ደኣ ንቅፍርናሆም ንኸይከይድ ከልኪልዎ፣ ከልኪልዎ እዩ። ኣብ ካልእ ቦታ ደልይዎ ኣሎ። ድሕሪ ተኸልኪልካ ኪድ ናብቲ ዝበለካ። ኣምላኽ ይመስገን። እግዚኣብሔር ኣምላኽ ዝተመስገነ ይኹን። ከይከብደኩም እግዚኣብሔር ይመስገን። ግን እንታይ እዩ፣ እንታይ ክብል ስለ ዝደለኹ መሲልኩም? ብምርሒት ምምልላስ እቲ ቃሉ ምስማዕ ኣገዳሲ ስለ ዝኾነ እዩ። ንሕና ኣብዚ ቦታ እዚ ጥራይ ኮፍ ኢልና ንኽንነብር ኣይተጸዋዕናን። ከምኡ እውን ከይከውን ይኽእል እዩ። ገለ ገለ ካባታትና ኣብ ካልእ ቦታ ከይዶም ንብዙሓት ህዝቢ ንበረኸት ምኽንያት ክኾኑ ይኽእሉ እዮም። እግዚኣብሔር ንኸምኡ መዲብዎም ክኸውን ይኽእል እዩ። እዝንኻ እንድሕር ዘይተሳሒሉ፣ እንድሕር ዘይሰሚዕካ ግን ከመይ ጌርካ ትወጽእ? ናበይ ከም ትኸይድከ ከመይ ጌርካ ትፈልጥ? ሓቀይ? ብጣዕሚ ኣገዳሲ ነገር እዩ። ከምኡ እዩ። ከምዚ ንፊልጶስ ናይ ግድን ሰሊቡ ዝወሰዶ ከምኡ ጥራሕ ኢና ክንጽበ ማለት እዩ። ተዘይኮይኑ ብምስማዕ እውን ምምልላስ ሰናይ። ቃሉ ብምስማዕ ማለት እዩ። ጀስት ጥራይ ከም ዝጥዕመና ጥራይ ምኻድ ዘይኮነስ፣ ኣነ ዝተምሃርክዎ ነገር እየ ዝዛረብ ዘለኹ፣ እግዚኣብሔር ይመስገን። ብዙሕ እዋን ከምዚ ዓይነት ነገራት ክትርኢ ትኽእል ኢኻ። ሓንቲ ምስክርነት ኣላ፣ ዋላ ክዛዝመልኩም ንእሽተይ፣ ሓንቲ ምስክርነት ኣላ። ቀደም የንቢበያ፣ ተተጋግየ ወይ እንተ ደኣ ካባይ ንላዕሊ ዝፈልጣ ኣሎ ኮይኑ ጽቡቅ ገይሩ ክነግረና ይኽእል እዩ ዳሕራይ። ሰናይ። ግን ሓደ ሰብሲ፣ ሓደ ፓስተር፣ ሓደ ኣገልጋሊ እግዚኣብሔር ይዛረቦ፣ ናብ ሓደ ቦታ ኬድካ ጸሊ ይብሎ። እታ፣ ናብ ሓደ ቤተ ክርስቲያን ኬድካ ጸሊ ይብሎ። ሕጂ ከይዱ ክጽሊ ኢሉ ምስ ከደ፣ ተራእየ፣ ንሱ እንታይ ተጸቢሙ ነይሩ? ብዙሓት ሰባት ዘለዎ ቤተ ክርስቲያን፣ ኣገልገልቲ ዘለዎ ገለ ተጸቢዩ። ተራእየ ግን ክትፈርስ ዝቐረበት ቤተ ክርስቲያን ሰብ ዘይብላ። ሽዑ፣ ወይ፣ ኣነ ጌጋ ሰሚዐ ዘለኹ፣ ተጋግየ ኣለኹ ኢሉ ክምለስ ጸሊ ኢልዎ። ጸሊ፣ ኣብዛ ቦታ እዚኣ ኾንካ ጸሊ ኢልዎ። ሽዑ፣ ኦይ እሞ ኢሉ፣ በቃ፣ ጎይታ፣ እዚ ኮፍ መበሊታት ይምላእ፣ ከምቲ ዝበልካኒ እናበለ ይጽሊ፣ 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 ይጽሊ። ሽዑ ይኸይድ፣ ጸልዩ ወዲኡ ከይዱ። ድሕሪ ገለ ዓመታት በቲ ቦታ እቲ ክሓልፍ ከሎ፣ ናብ ካልእ ኣገልግሎት እናኸደ ከሎ፣ በቲ ቦታ ክሓልፍ ከሎ፣ እንተመጸ ተራእዮምሲ ብዙሓት ሰባት በቃ ብመንፈስ ዝተቐጻጸሉ ሰባት ርእዩ። ሽዑ ጥርሑ እዩ ጸኒሑ ነይሩ እቲ ገዛ። ድሕሪኡ ግን ዝተቐጻጸሉ ሰባት ርእዩ። ሽዑ ናብቲ ቦታ ምስ ቀረበ፣ እቲ ኣብኡ ዝነበረ ፓስተር መጺኡ፣ "ኦ፣ ብሩኽ፣ ከመይ ኣለኻ?" ገለ ኢሉ ሰላም ኢልዎ። ንስኻ ኣይንፋለጥን ኢና፣ ብምንታይ ንፋለጥ ኢልዎ። "ኖ፣ ኖ፣ እፈልጠካ እየ ንዓኻ። ምኽንያቱ ቅድሚ ክንድዚ ዓመታት መጺኻ ኣብዚ ቦታ እዚ ክትጽሊ ከለኻ፣ ኣነ ኸኣ ሽዑ ተሓሊለስ በቲ ኩርናዕ ኮይነስ ይሰምዓካ ነይረ" ኢልዎ። ኣምላኽ ይመስገን። ይሰምዓካ ነይረ ኢልዎ። እታ ዝጸለኻያ ጸሎት ካብ መንፈስ ቅዱስ ስለ ዝኾነት፣ ኣነ ጸኒዐ፣ እዚ ቤት እዚ ኸኣ ከምዚ ኮይኑ ኢልዋ። እግዚኣብሄርሲ ከምዚ ገይሩ ኢሉስ መስኪሩሉ ማለት እዩ። ሕጂ it doesn't matter እንታይ ኢኻ ትርኢ ዘለኻ ኣየገድስን እዩ። ድምፁ ምስማዕ ጥራይ እዩ። ድምፁ ምስማዕ እዩ። ናብቲ ንሱ ዝመርሓካ ምኻድ እዩ። ናብቲ ንሱ ዝመርሓካ ምኻድ እዩ፣ ኣሕዋተይ። ስለዚ ነቲ ዝመጻና ድምፂ እንታይ ክንገብሮ ኢና ሎማዓንቲ? ኖ፣ ኣይናተይን ኢኻ። ናትካ ጥራይ እየ ዝሰምዕ ክንብሎ ኢና። እግዚኣብሔር ኣምላኽ ዝተመስገነ ይኹን። ከምኡ ኢና ክንዝመ ጸኒሕና፣ ከምኡ ኢና ጸሊና፣ እግዚኣብሔር ይመስገን። ሕጂ እውን ከምኡ ኢና ንመሃር ዘለና። ተመሳሳሊ ቃል እዩ። እግዚኣብሔር ኣምላኽ ዝተመስገነ ይኹን። ሽዑኡ፣ የሱስ ክርስቶስ ብምንታይ ኮንፊርም ገይርዋ ኩላ መሲልኩም? ካልኦት ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ ኢሉ ንዓና ክሕውሰና ስለ ዝደለየ ስሙ ብሩኽ ይኹን። ኣሜን። ክብሪ ንስሙ ይኹን። ብሓቂ ንኹሉ ዝሓስብ፣ ንኹሉ ነገር ዘፍቅር፣ ንኹሎም ሰባት ዘፍቅር ኣምላኽ እዩ። ንኣታተን ድማ ከምጽአን እየ፣ ቃለይ እውን እንታይ ክገብራ እየን? ክሰምዓ እየን። ንምስማዕሲ እንታይ ሽሙ ይገበረናን? ኣይሁዳውን ዘይኣይሁዳውን ኢሉስ ኣይከልከለናን። ኣይከልከለናን ኣሕዋተይ። ኣይተኸልከልካን ኤርትራዊ ስለ ዝኾንካ ኢሉ ኣይከልከለካን፣ ኢትዮጵያዊ ኢኻ ኢሉ ይከልከለካን፣ ዩጋንዳዊ ኢሉ ይከልከለካን። ሎሚ እኳ ጸሊምን ጻዕዳን ገለመለ ኣሎ እንድዩ መዓት፣ ግን፣ ዓብይን ንእሽተይን ሃብታምን ድኻን መዓት እዩ ዘሎ ምሽ? ነቲ ሓደ ብፍሉይ ትዛረቦ፣ ነቲ ሓደ ግን ብፍሉይ ኣይትዛረቦን። ግን እሱ ግን እቲ ጓሳና ግን ኣይፈላለየን። ኣይፈላለየን። ሃብታም ኢኻ፣ እስኻ፣ ብዙሕ ዕሽር ስለ ተውጽእ ሲ ንዓኻ ፍሉይ ዝኾነ ኮፍ መበሊ ዝበሃል፣ ከምኡ ዝበሃል ኣብ ጎይታ የለን። ንስኻ ከምዚ ስለ ዝገበርካ፣ ዝን ዝን ስለ ትገብር፣ ሙሩይ ኮፍ መበሊ ኮፍ በል፣ ከምኡ ዝበሃል የለን ኣብ ጎይታ። ኣብ ጎይታ ኩሉ እንታይ እዩ? እዋ፣ ሃሌሉያ፣ ኣምላኽ ይመስገን። ኩሉ ውሉድ እዩ ኣብ ጎይታ። ኩሉ በጊዕ እዩ ኣብ ጎይታ። ኣምላኽ ይመስገን። ኩሉ ይጓሰ፣ ከከምቲ ዘድልዮ መጠን ከኣ ይረክብ። ሃሌሉያ። እንድሕር ተዓንቂፉ ኣሎ ኮይኑ፣ እንድሕር ተጎዲኡ ኮይኑ፣ እቲ ሓደ ግን ምስ እግሩ እንተ ደኣ ኣሎ ኮይኑ፣ እቲ ምስ እግሩ ዘሎ ይኸይድ፣ እቲ ሓደ ግን ይሕቆፍ ክሳብ ዝሓዊ። ሃሌሉያ። ስለዚ ከምኡ እዩ። ኣብ ቅድሚኡ ኣፈላላይ ዝበሃል የለን። ኣፈላላይ ዝነበረ እቶም ካልኦት እዮም። ኣባና ግና ኣይመጸን። እግዚኣብሔር ይመስገን። ስለዚ ቃለይ እውን ይሰምዓ ኢሉ ንዓና ኸኣ ቃሉ ሂብና። እግዚኣብሔር ኣምላኽ ዝተመስገነ ይኹን። ዋላ ካብ ካልእ ንኹን፣ ዋላ ጽርኣውያን ንኹን፣ ዋላ ገለመለ ንኹን፣ ብዘየገድስ እቲ ወንጌልሲ ንኹሉ ማዕረ እዩ መጺኡ። እግዚኣብሔር ይመስገን። ንዓና ድማ ንምድሓን ኮይኑ እዩ። ስሙ ብሩኽ ይኹን። ናብተን ኣባጊዑ ዝኹስኮሳሉ ቦታ ኸኣ ይእትየና እዩ። እግዚኣብሔር ይመስገን። ንሕና ድማ ደድሕሪኡ ንኽንከይድ፣ ደድሕሪኡ ንኽንስዕብ ዕድል ሂቡና እዩ። ኩላትና ኣብዚ ዘለና ድማ ንልቡ፣ ኣብ ልቢ የሱስ ቀሪብና ድምፁ ንኽንሰምዕ ቦታ ተኸፊትልና እዩ። ማዕጾ ተራሒልና እዩ። እግዚኣብሔር ይመስገን። ሃሌሉያ። ስሙ ብሩኽ ይኹን። ክንጽሊ ኢና፣ ቀሪብና ኢና። መወዳእታ ትኾነና ግን፣ እግዚኣብሔር ኣብ ትንቢት ሕዝቅኤል 34 31 ድበላ ብኣ ክንዛዝም ኢና። እግዚኣብሔር ይመስገን። እንታይ ኢሉ? ኣቱም ኣባጊዐይ። ሃሌሉያ። ኣቤት ዝብል፣ ኣቤት ዝብል እስኪ። ኣቱም ኣባጊዐይ። ኣቤት፣ ኣቤት። ኣባጊዕ መውፈርየይ። ኣቤት፣ ሃሌሉያ። ንስኻትኩም ሰብ ኢኹም። ሃሌሉያ። ኣነ ኸኣ ኣምላኽኩም እየ። ሃሌሉያ። ይብል እግዚኣብሔር ኣምላኽ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። እስከ ሓቢርና፣ ሓቢርና እስከ።